ተወርዋሪ በጣም እትርስዋይላ ወሰምሃል ክትገላ بمرت بحري مأسوي تحري جبت نطوالت دغدغ راس مدري عادت زي ملكا نقولو تعلي انت سمعي لا بلاحي حبري محلو دنس مدافع كبحتو عجب لبولي صوتو معسكر وين الحوتو وقت ايام بكاشتو داي زمين اين مستاشي اسكال كان سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تمنيتنان بحقنانيوم كم ووترو لومون أقداس زبلنا يوم عبيت زيناتاتنا على من وسنت زيناتاتن مسو زخيد عميق تنتنان حيزنا نباهم كريمنا لنا ناي بحكي أقداس تحستو مهارة حستو كم دما نكحات زليو مردعتا زليو حبريتا حيزنا لكم مسينا لنا زقرمكم كون غلين حيقري من نزول بزوت حسوتات لاني كسام موداتا مساك تصنعوا لايك مقبار كومنت بمصحف شير بمقبار دقفناتكم لازم احنا نقبر زلنا تعارض بحجاز دما تحجزوا زلهم نمسجن توم ديت كبر دما هي حضرا حجزوا بزع جزيان بزع صراحه نزحتتيو بفلا يزعج نقبر زلنا كم زينات رايدي كونس اي بحكي ان عامتات تشفين الزنبريو امريكا ابقلنا بس حاسه لزلا نتقودا بعلا كتوصون كتمرنا وسينو مالو نحنا دما زياده حزبنا كنك حلو زلو وين عامتات بشفون بتعمي ان هبرتسبنا زها سلازنبري سفع زغونه تنتنالني كسام مودتا مسايت صنحنا بالكو بزيا كنجمرينا what's going on. U.S. aid employees about to lose their jobs and imminently. This as Democratic and Republican officials tonight join forces, aggressively defending USAID. 5 former USAID leaders speaking out against President Trump's plans to dismantle the agency. Moments ago, calling on Congress to, quote, swiftly... انتينا نسمع زلنا اب امريكا درجه بدعمي اب زقرم درجات تبصحكم زلينا نرزلنا and this is happening again and again بفلاي من البات ابزي حنتي ريبورت كبكميه بخلت استفل عليه ميدياتات ابت ميديانا امريكا اكلت تمقيل زلت ميديا كونسرفاتيف ويكاتي يمانا يكن في ميديا له يمانا يكن في غايلتي ويا رايت وينج زبال كبد ما زي ليفت زبال ليبرال زبال بعد سي ان ان قال مله كلت يوم دما اب حدا هاجر ديوم زلو يلون كتفلت اي تخليها لعلو كل دما ميديا كسع كندي بز يو اس اي زبال تصلي كم زنبره لعلو كل ذا كل انصار ايرترا تصحف زنبره قد تصحف زنبره قسنا بله حبريتا خمصنايو نحن بب حدا كتحازلكم دونالد ترامب اوجو زلو كوينات مجمريا وشت امريكا يو انت عينت كوينات اوجلو اتوم اب غون زلو بخمي يገልጽዎ فلايت نتي ناي دونالد ترامب اكايدا زدغفو زلو فوكس نيوز كسمعوا مامزي no federal job is safe. Their plan for the deep state got it all. Over 40,000 federal bureaucrats have already taken buyouts, and we're only in week 3. We expect that number to increase, and that alone, just the 40,000, again, we expect it to increase. It's going to save the American people tens of millions of dollars. And دونالد ترامب كباب 100 شح زخون سراحتنياتات كابت فدرال جفرمنت زبحال نايت فدرايتد امريكا فدرال سيستم دي زلوا فدرال جفرمنت زبحال دماتي اب واشنطن زلو منقس مالتيو كساب 100 شح سراحتنياتات كصلصل حاسيب الله. Now this is very important قال سباير دوني حراي مو سراحتنياتات وصيوم اذا سراحتنياتات زياتهم سلامتاي وصلو انتي كيسرحو نيرو سراح دي بلوم كفيلهم ما وصكم وصو وي ونا تليفون قصعتو علي نبرون سراح سنيرومي انتي تسرحو نيرو سلامتاي كي الا يلو زبل على قد اسنت كل وي ازوم سبات زياتهم ابزح اجنداتاتنا امريكا وي ون نعلم زصلو نوشت امريكا صلو نعلم زصلو وني نيرو ስለዚህ እዞም ሰባት ያቶም መላዮም እቲ መንግስቲ እንታይ ክኸውን እዩ ኣብ ኣገደሲ ነገራት ላይ ከተኩር ክፍትን እዩ ምክንያቱ ውሕድ ሰብ ተለካ ኣብ ዝኾነ ስራሕታ ኢኻ ትገብር ኣብተን ኣገደስቲ መንግስቲ ኣሜሪካን ህዝቢ ኣሜሪካ ከገልግል እዩ ተመሪፁ ዘሎ ስለዚ እቲ ኣብቲ ፈደራል መንግስቲ ዝሰርሕ ንህዝቢ ኣሜሪካ ዘገልግል ክኸውን ክኽእል ኣሎ ሓደ ካምፓኒ ብዙሕ ሰብ እንድሕሪ ኢኻሎም ስራሕ ንክፈጥሩ ክብሉ ኣብ ዝምልከቶምን ኣብ ዘይምልከቶምን ከኣትዉ ንቡር ከም ዝኾነ ምግንዛብ የድሊ USAID ናብኡ ገፀ እንደ ዝኸደኩም ዘለኹም ንሱ ጥራይ ግን ኣይኮነን ስራሕ ዝስጎግ ዘሎ ስራሕ ዝስጎግ ዘሎ ኣብ ስለያይ ትበል ኣብቲ ፈደራል ጋቨርንመንት ኣብቲ ኩሉ ኢንስቲትዩሽንስ ናይቲ ፈደራል ዝበሃል ዘሎ ኣብ ኩሎም ይታውጅ ዘሎ ሕጂ ኣብ ተስምዖ ዳሓን ባዕሎም ክገልጹልና ክሳብ ሕጂ 40,000 ሰባት ኦኬ ሕራይ ነቲ ዶናልድ ትራምፕ ሂብዎም ዘሎ ስምምዕ ወሲዶም ክወፁ ተበጊሶም ኣለዉ እቶም ዝሰረፉ ኸዳ
we encourage federal workers in the city to accept the very generous offer. If they don't want to show up to the office, if they want to rip the American people off, then they're welcome to take this buyout, and we'll find highly competent individuals who want to fill these roles. Elon and his nerd army have been combing through agencies blasting away bloat. 20-year-old Dozers are clashing with lazy old-timers who don't know how to use a computer and are calling them idiots. መቸም እቲ ናይ ኣብ ጎኒ ዶናልድ ትራምፕ ተሰሊፉ ዘሎ ሚድያ መፍተቱ ይረኺቡ ዘሎ መፍተቱ ምርካቡ ድማ በብዙሕ መንገዲ ክንጠቕሶ ንኽእል ሓደ እቲ ኣብ ዋሽንግተን ዝነበረ መንግስቲ ሓንቲ ናይ ዓመታት ዝቐፀለ ንግደፎ ኣብዚ ዘበነ ጆ ባይደን ዝነበረ እቲ መንግስቲ ኣንጻር እቲ ኮንሰርቫቲቭ ዝበሃል ዘሎ ወይ ሪፐብሊካን እቲ መንግስቲ ጥራይ ኣይኮነን ዝቃወም ነይሩ እቲ ናይ መንግስቲ ኢንስቲትዩሽንስ ስለያው መርበባት ናቶም በሎም ግብረ ሰናይ ማሕበራት ናቶም በሎም ኤንጂኦስ በሎም ገለ በሎም ኩላቶም ሚድያ መንግስቲ እናኸፈሎም እዞም ኩሎም ተኣኪቦም እንታይ ይገብሩ ነይሮም ነቲ ናይ ዶናልድ ትራምፕ ቤዝ መጀመርያ ዶናልድ ትራምፕ ንኸይምረፅ ካልኣይ ድማ ነቲ ቤዝ ናቱ ነቲ ናቱ ንዑ ዝድግፍ ዝነበረ ህዝቢ ብኩሉ መንገዲ ክቅጥቅጥዎ ዘይገበርዎ የብሎምን ሚድያ ሴንሰርሺፕ ብምቁፅፃር ንፌስቡክ ዩቱብ ትዊተር ንኩሉ ሚድያ ተቆፃፂሮም እቲ ሊበራል እቲ ፀጋማዊ ክንፊ ከም ድሌቱ ክፀርፍን ክፀሓፍን ፀገም የብሉን እቲ የማናይ ክንፊ ድማ ጌጋ ገይርኩም ክብል ከሎ ብሎክ እናገበረ ሻትዳውን እናገበረ ዳርጋ ነቲ እዚ ኣብ ካልእ ዓለም ዝገብሮ ዝነበረ ኣካይዳ ናብ ውሽጢ ኣሜሪካ ምሰምፅዎ ወይ ጉዶም ወፅዩ ዩኤስኤድ ዝበሃል ሓደ ካብቲ ነዚ ተግባር እዚ ቀዳማይ ኮይኑ ዝሰርሕ ዝነበረ እዩ እንታይ ይሰርሕ ነይሩ ኣብ ካልኦት ሃገራት ብዙሕ ሽግር ፈጥር ነይሩ ምናልባት እዚኣ ዶናልድ ትራምፕ እዚኣ ምዘን ፎክስ ይብዋ ዘለዎ ሪፖርት ቁሩብ መክንሰምዓ ካባ ንላዕሊ ዕምቆት ዘለዎ ክበኩም እየ ግን መረዳእታ እንታይ ይገብር ከም ዘሎ መስሊ ክንወስድ And breaking news, Secretary of State Marco Rubio has just fired 90% of the administrators at USAID. They took a 10,000-man agency and streamlined it to 300 employees. The media is calling it the Trumpocalypse. CNN castoff Oliver Darcy says the American experiment is convulsing before our eyes. And he's flabbergasted that the media hasn't gone into... So, ሓደ ካብቲ USAID ዝብልዎ ዝነበሩ ኢንስቲትዩሽን ትካልናቱ 10,000 ዝኾኑ ሰራሕተኛታት ነይሮሞ ከባቢ ልዕሊ 4 ቢልዮን ዝትመልመ ባጀት ነይርዎ እዚ ትካል እዚ ኮምፕሊትሊ ክዕፆ ምዃኑ ዶናልድ ትራምፕ ብኤግዜኪቲቭ ፓወር ናቱ ኣዚዙ ክንብል ፀኒና ምናልባት ኣብዚ እቲ መርድእ ዝበፅሓ ሓላፊት ናይቲ ግብረ እከይ ዝነበረ ትስምዕዋ ኣብዚ You can imagine when you suddenly in your inbox find a termination notice or a leave of absence notice that you didn't expect to get on a flawed predicate that you're doing radical leftist insubordination. It's pretty jarring. እዚኣ ሓላፊት ናይቲ USAID ትበሃል ዝነበረ ትካል ናቱ ጀነራል ሰክረተሪ ዝነበረት እያ ብምሎም ቶም ሰራሕተኛታት ኣብ ሓደ መዓልቲ መልእኽቲ ብኤስኤምኤስ መፅዎም ድሕሪ ሕጂ ስራሕኩም ጠጠው ኢልኩም ኣለኹም ተባሂሎም ከባቢ 10,000 ዝኾኑ ኣብቲ ፔይሮል ናይ ዝትካል እዚ ዝነበሩ ማለት እዮም ካብዞም ኩሎም 300 ሰባት ጥራይ ኣትሪፎም ኣለዉ እዚኣቶም ከዓ ነቲ ትራንዚሽን ወይ እውን ናብቲ ሓድሽ ክኸድዎ ዝደልዩ ከሳልጡ ዝኽእሉ ወይ እውን ንዑ ከሳልዩ ዝኽእሉ እዮም ስለዚ እሳ ተደምሮ ኩሎም ምስኣ ዝነበሩ ሰራሕተኛታት ተገሊፎም ኣለዉ እዚ ከም ኤርትራዊ ኮንካ ክትሪኦ ከለኻ ፅቡቕ ብስራት ኮይኑ ክስማዓና ይኽእል እዩ ስለምንታይ ንብል ኣለና እዚኣ ንሳ ትመርሖ ዝነበረት 4 ቢልዮናት ኣበይ ዝጠፍ ነይሩ እንድሕር ኢልካ መብዛሕትኡ ግዜ ንሳቶም እንታዮም ዝብሉ ዘለዉ ረድኤት ናይ ሰባት ንምሕላው ካብ ሕማም ንምክልኻል ንዓሶ ንከላኸል HIV ንዝሓሙ ሓደ ሰብ ስስከ እንታይ ኢሉ ፅሒፉ ነይሩ ኣሜሪካዊ ናይ ብሓቂ ዘም ትካል እዚ ትካል እዚ ፅቡቕ ዝገብር ነይሩ እንተዝኸውን ኢሉ መራሕቲ ናይ ሃገራት ካብ ኣፍሪቃ እናደወሉ ዶናልድ ትራምፕ ኣታ በጃኻ እንዶ በጃኻ ህዝብና ይጠምሎ ህዝብና ይሓምም ኣሎ ህዝብና ኣብ ሽግር ወዲቑ ኣሎ በጃኻ ነዚ USAID ዝበሃል ዘሎ ኣይትዕፀቦ ይጠቕመና ኣሎ ኢሎም ብቴሌፎን ዶናልድ ትራምፕ መፀለልዎ ነይሮም ክሳዕ ክንዶ ኣብ ልዕሊ ህዝቢ ጥቕሚ ነይርዎ እንተዝኸውን ኢሎም ብግምጣሉ መብዛሕተን መራሕቲ ናይ ሃገራት ደገ እናወፁ ንዓመታት ተዛሪብና ዝሰምዓና ሲኢና ሓዚና ዝነበርና ብምግባርካ የቐንየልና እዚ ጌርካያ ዘለኻ ጥራይስ ዶናልድ ትራምፕ ኣብ ታሪክ ብዓብ ክብሪ ክዝከር ኢኻ ብምባል ይገልፅዎ ኣሎ ብዙሓት መራሕቲ ዝብለኩም ዘለዉ ናይ ኤልሳልቫዶር ናይ ራሽያ ዩኔሚት ናይ ሃንጋሪ ናይ ሰርቢያ ናይ ኤርትራ ብርግፅ ኣይፀሓፉን ግን እቲ ኩንነት ዘሎ እዩ ኣይ ቲንክ ኣብ ከም ዝሓበሩኒ ኣብ ኤርቲቪ ብዙሕ ግዜ መግለፂ ወፂኡ ከም ዘሎ ኣጋጣማ ነይራ ክኾን ኣለኹ ግን ኣብ ኤርቲቪ ነዚ ጉዳይ እዚ ካቨር ይገብርዎ ከም ዘለዉ ሓደ ሰብ ፅሒፍላይ ነይሩ ብሓፈሻ እዚ ሓደ ሜጀር ኢቨንት እዩ ፅቡቕ ነገር እዩ ሰናይ ነገር እዩ ስለምንታይ እዚ ጉዳይ እዚ ናይ And because there's so many lies and falsehoods circulating,
and so many claims that people are sort of not with the program. I think people are just completely dislocated. There's no stable ground on which to walk. And then, of course, most of them have been laid off, so they're worried about how they're going to pay the bills and how they're going to make rent. But maybe the part that is the most striking and for me inspired. سنتهي تبل دلا حدا بتم سرحتنياتات بموصوم أب حدا قاودي قوم اللو برقص تي سرحتنياتات كم زعينة حدا بتاوي مسقوا كبيت كم زخونة يرداني زي كم سرحتنيا قين كات نبر زلها كلنا ون سرحنا سلا نبر ريسبكت على نايتي كقات مزخل كونتات مالتي ترى سرحتنيا نقول نجار نحما وفر نيروك إلكاك تزار باي تخلنا خات مرحنتي ممزحت جزء أكملتات نتاج جندات دسالي بات أبزي نير تراويان بقى تتنكف زنبرة عرسي اسكب زيان اسكر هذا كابتوم prominent politician أمريكا بلح رأسه زلوا سمعوا بزي. You hear about Politico getting paid by the Biden people $26 million. Does that make sense? Of course it doesn't make sense, and that's part of the point of why it's been so non-transparent, Jesse. The idea of foreign aid, in some sense, I don't think we should be using our taxpayer dollars even to help people in foreign countries when we should be helping our own citizens here at home first. But the irony is it's not even going to help starving children in Africa or poor people in other countries. That's just the smokescreen and the excuse to actually carry out a political agenda through the back door. I think it was shameful that we're finding about state. إذا زرباديا نبي حكي بزح ميديا تزور زلايا من البات مسير ترى بقى تركب سلا زلوا دم عبز كم تعمري تزلهم إلى ماسك شيرجر وازن بريو BBC بوليتيكو زي بوليتيكو زبال BBC نيويورك تايمز كالود بزحات ميدياتات NPR زبال بزح ميدياتات مالتيو زي USA زبال يخفلهم كم زنبرن زي يوم هجتهم عبيت ميدياتات ننزرب زلنا BBC كباب كندي percent ناي باجت ناتي خفلون نيرو government which amounts to about 8% of our income أب إسرع سلسل سب إسرع 4 زنبرن عمت مالتيو شو 8% نايت باجت نايت BBC زبال USA خفلون نيرو USA زيد أميو سبات بشكوتن بانن هب على قال ملي زبل ناي BBC زبال كوربوريشن BBC انت مالتي بريتش برودكاستينج كومباني ناي عاد انجليز ميديا ايزي ناي عاد انجليز ميديا تقمت الى من يخفلون يرو ازياتهم يخفلون يرو سلامنتاي مغنياتو اجندا ناي امريكا سلت صرح لازم نبري نتوم امريكا ريجيم تشينج تولم زلا that's why BBC كندغزي بزعبا ايرترا انت يزغبر نيرو نتي منغست ابيرترا زلو نمقيار سلازي خونه نير سلازي نبرت اجندا 10 غزي ابيرترا خمزلو خمزيت منغسي كمزيت منغسي صقم زفطر زلو ياب كبابيو اغرغر يغبرالو ديكتاتور شيبيو ገለመለ كل زبل وزنبرو بتم ጋዜጠኛታት ማርቲን ፕራውድ ናምነት ማርቲን ፕራውድ ዝባል ምስ BBC ይሰርሕ ነይሩ ስለዚ ምስ ግዜ ኩሉ ክጋለጽ እንዲዩ ቅድሚ ሓበሬታ ምርካበይ ግምታት ከባይደልን የግብርዱ እዩ እዛ ኩላ ጋዜጠኛ ወወፂያ ኣብ ዩቱብ ዘሎ ሰብ ኣብዚያ ንጹር መረዳእታ ክበኩም እየ ኣብ ዩቱብ ዘሎ ሰብ ካብ ዩቱብ ይኽፈል ኣሎ ፈዲኹምሎም የውሓድ ይብዛሕ ኣብ ዩቱብ ኮንተንት ስለ ዝገብር ዘሎ ክኽፈል ይኽእል እዩ ናይዚ እጂ ይርዳእኒ ولا كالود بدحر مغارجات هذيك كفلوا يوتيوب نبعلو تخفلي يخلي كنا منتاي بزي جلس ازوم على مارتين بلاود اب ويب سايتهم يمتصحفوه فديهم له اتو ويب سايتهم ولا حنت اتاويه بلون جنرال ويب سايت اتاويه بلون انت ترافيك جنريشن قال ملك ادم اتاوني وغنيه بلون مبزحته ويب سايت اسل زلن سل زفلطي حبيدا يزخفل زخل ارتيكلز بزعبا يرترا امام معلتي اكل تمعلتي فيديو كتصحف تحريلكمني بدحر مغارجا ريجيم تشينج نا امريكا سل تصحف زلان صار يرترا كابزيوم USAID زبحال زلو ويون كاب كالوت كالات نت زبلولو زي endowment national endowment for democracy دم قال ملا زبلو كاباتاتهم كابهم يمكفلوا زخلو قمت يزبكم زلو because ازوم سباسياتهم نهوبي يكونن تشرح زلو ناي مصحف هوبي سلا زلو ما يكونن هوب انت زلوهم بزعبا كالوت هغرات نصحف نيرم exclusively بزعبا ايرترا دصحفهم زلو حدا مرحنة أمريكا زلو قدام الإيرترا غيرو ريجيم تشينج سلد سرح زلو نتيز قبرو زلو مسالته زخونة ريجيم تشينج حق زخل أجندا سلد سرح زلو يتخفل زلو ناو BBC زاكل كأو جمير له شو من 10% ناي باجت ناتو أب حنت ليتي كانسلت كوين له تانكس زياد رئيسي لدونالد ترامب نحوار خنا مسجنينا بزيا لدونالد ترامب بزياد راي كنا مسجنينا زون كلهم من جتات تعطي لهم زلو من جنزب እዚኦም መብዛሕቶም አንጻር ኤርትራ ዝነበሩ እዩ ስለዚ ኣታዊ የብሎም እንድሕር ሕጂ by the way there's a lot of
زربا أبزي نيناي أقدمه نيناي كتحري نيناي نجيرة نيناي كقدف يا كمان كبير نلو بزعت عيسو تاسل زلني جد in general دحن ملس ما بتعرسي سلامتاي ترجين changes بحال أبزي يسلا أنا كم زلوا كنفلت علينا feed media here in the United States. But I think equally bad is the fact that we're using that USAID, that foreign aid industrial complex, to push progressive ideas, LGBTQIA plus agendas, woke and DEI agendas, onto foreign countries that cause people in those other countries to actually hate the United States for values that most Americans don't even share. In some ways, it's the financial cost that's bad, but that's the least of it. It's actually the other effects of that illicit foreign aid that's hurting the United States even geopolitically in other ways. I'm glad it's coming into انت سكيب لالو فيفك نبي حق تصبغ زربايو I really hope تيز بأمريكا نزك سمعه زبز حسب إزي قبر سنة يلوم زبوز نبر نتي أب أفريقيا زلط ومي قال ملا أي بس حني تنبرات يلو نبرات هايبو من البعد كابتي زلوم باجت 10% هاي بس حني أب أفريقيا نبتي كالد دخا بشمود الشقة زنبرو زي جنزب زي ببلشونا نافكال أجنداتات ولا ونا بافريقيا نابنت أب تشبياس انتاي قبرنا يرمسك نايزي قبر صدام دانسينج ناي دانس ناي مقبر قال ملا نخفلنا يرنا خندي 100 شح دولار زبل أبتلي سناي إلى ماسك رخيبو زلوا رخيب لا بيتبيا مالتنا قبر صدام زي تبابع نجار كم زخانة مالتي انتاي زبل زلوا مبزحتو زي USAID زخفلو زنبرا بروجكتات بسنكزي بزحات هجرات ناي عالم أنصار أمريكا يقدر يرنيلو نعنا بحسب كسال أنا زي كلا زنبرا بسنكزي تكالو زخدو زنبرا فاندز قبر زنبرا نهزبنن نخبرتنن سلازي تنكف زنبرا استكالز أبو غاندا نابنت منقسنا يتهاجر قبر صدام أي فكرين يا مزبلة بايتو اقدازة وردولو بايدنيو إذا تكالز زي ما أنصار بزح كامبين قبر كم زنبرا زي USAID ردويو سلازي انتهي زبل زلو ايديولوجيكالي نحقراسي نحقرن كما يجرني مرحا بخمي كنا براي خلا بفنچا زي دليو قبر صدام نابنت ايدليني بس حزبي اب افريقيا زلو بفنچا نزي نجر زكتول نغانا ديو ني زامبيا ديو ني اوغندا ديو نخندي هاجرات بفنچا كتولني فتنيرو انتهي زبل زلو بسنكزي إذا تكالز بمماتو تراي محازوت كنركبينا يبلالو because نهاجرات زي دليو سمي بحيلي كتولن زفتن زنبرة تكاليو اتز قبر زلو دمان ربح أمريكا ونا يكونن أنصار ربح هاجر أمريكا ينيرو يزبل زلو سلازي مسار حنا دمان كل جزء إذا كم عالتو ولا خلت سلسة جزء كده ما هو نيسألني سلامتاي نفس الكفسب كم هراز اللو أرسي أبدي سلزلا هجي نزيا كيرا هم كله أبتك عليه تكفال نايتي زينا ناتي زلو أبزين رأي Absolute unnecessary counterintelligence risk and one putting lives in danger. That is the warning today from one top Democrat as the concern is now growing over the national security risks just triggered by a new move from the White House, ordering the CIA to send an unclassified email. Inside that email, the first name, last initial. قلنا نايتي USAID مترازن مقلافن بلزلنا خلي كمان يتقليف زلو CIA زبحال هذا مبقسنا يتقولوا شجرات رجيم تشينج خنبل تقولنا مست نايت رجيم تشينج السالات بدحر مجارجة زي الرئة نتسرح تجند سرح زنا بري نعود ما بملو سرح تنياتات ناتو أسرع شيء زخون أكل نايتميت شيء حسيب وزلو بملوهم بوتاهم تريكم كيدو سلزبلهم زلو أزيوم سبازياتهم كوس خلو بزح مستيرات كوس وهم زغولون national security in America دما أبحدها كود كم زغلن يوم زارو بزلو بس كان اسمها يوم تايم زلو زلو. Every CIA staffer hired in the last 2 years. The CIA complied. Here now, foreign hackers and the new safety threat for Americans in the U.S. and abroad. CNN's Zach Cohen is with us. He's got much more reporting on this. نعبنت نزس اللي هذا بملو كابس راحكا تسقوق الله عند عريل كايو انت كجبريتسم نحدث كابتكال بحيل كابتكال كتوصو خلا انت يتقبر كبلاش يزدلي نعو زي كتحس كم زي كلجن كم يجير خبلاش يخل قبل كفتني كابزيوم أشعة صراحة تجديدهم دوتو زلوا كندي أقدس مستيرات ندق خوت مخانون نتي صراحة دما كلها ما يكونون ناتبدلوا خلوا حجري قل مليلهم قالوا كندي سبعة لو كأش مسيو حدا تي establishment دونالد ترامب زتصيوني بمسرته تي ليبرال زبالسب دونالد ترامب كابز ما حضرنا ز حجر تبتن زبلة حاسبة زلون الله سلازي بزح مستيرات نحكرس أدل زب شجرات فتر ناي security تساقم كفتر زغلي بلولو من كسكة نزكونتات كله بقرب أي كاتلو لرجس أنيه تشاينا روسيا إيران نت توم كل سايبر ناتوم تناي سايبر أتاكس قبر ناتوم كله
ريت خويني بزلو نزا حقاف حجي ناي سراحتنياتات بزقاو قلمله قال قلعنات قال بكون تتخفيتو رجس أنيا نزو كنتات زمزميزو كم حسوب كتقاملو خمس خونو سلامتاي زينا أمريكا سنكلكل كتب الكلا اتزبالت مدرغيو نبع تشاينا نزي عدل تتقيمم نقدميت حيلوم نقدميت نخدفو سلامتاي صلايخا كم زي مدرخ كبصح كله نزي نغرات زي حليفو نزي ري اورغنايزد كوينو صريو تدلاديل مسمته بده كونه كاسل زغل ابنسو سنكلكل زبلالو ናይ ግድን ነቲ ሓጓፍ ክጥቀምሉ ክፍትን እዮም ንቐፅል እቲ ስለያ ኣጋጢሞ ዘሎ ሽግር ንበይኒ እዩ ሰራሕተኛታት ኣብፂኻ ብካልኦት ምትካእ ፀገም ኣይኮነን ግን ኣብዚ ናይ ኣይዲዮሎጂ ፀገም ኢና ንርኢ ዘለና እቲ ራዲካል ሌፍት ይብሎ እቲ ፀጋም ክንፊ በቲ የማናይ ዝኸዶ ዘሎ ዘይዕጋብነት ኣለዎ ኣንፃሩ ድማ ኩሉ ዝከኣሎ ክገብር እዩ ዝፍትን ዘሎ ሕሉፍ ሓሊፍዎም ኣብ ዘበን ዶናልድ ትራምፕ ኣብ ኣሜሪካ ኣይንቐመጥን ናብ ብምባል ነቲ ሃገር ገዲፎም ዝኸዱ ሰባት ኣለዉ ክሳዕ ክንዲዚ ይፅልእ ዘሎም ኣብቲ ፖለቲካል ፖላራይዜሽን ማለት እዩ ንቐፅል Good morning, Zach. What are you learning? Yeah, Kate, this is part of the CIA's broader effort to comply with that executive order from President Donald Trump to downsize the federal workforce. But look, for an agency that prioritizes and places a premium on secrecy, this is really, frankly, a surprising move that the CIA sent this list of names to the White House in an unclassified email. And it's obviously raising concerns about national security risks, about counterintelligence threats that could come from exposing the identities of these individuals. Now, the people on this list include all new hires at the agency, people who have worked there for 2 years or less. سنتين نريد لنا تي CIA زبال حدا أقداسي إيميل أبدك خمسواتي تحبريت هذا ما بزو حبريتها كم زلون درو أبت ترانزيشن استلزلو كاب حدا نبحدا كخدو ودو زي كونه دمات مغنيات سجو كله تسب كفسر عكوز مخانونا يتودنا له انتهي دفتر دولو زي مرققا أبتي أقداس كفالنا يتحقر سليا مالت بفلاي نشاينا كركيرنا أكساد حنيقنا شافليقنا عن حزاينا بزولو لزلو درجة إذا عينت حقوق بمفتارهم مخا مسراشة أب أبي متفنان أبزلو لدرجة إذا عينت برجعات موسادهم أب حزير جزيت أجمع فترة لومي أب لونج ترم أب نوي جزيت كعوتين أمريكا زي كنا عمتات كبايا بتزلات وسلمتاي أتي مش زنبرة تكالات بملو سراري قوم اليوم بحدش سبتكيوم بحدش إنرجي بحدش استراتيجي أغنيهم سرهم تجميرهم لنوح كخدم كم زخل رديو زخونة تكال نوح عمتات مزجبرة يمشمشوا ترجمون الله يمشمشوا بزح حجوز جوز بزح معنا قريب قات مي لذي كتحسب أخذ كل لك تاب جزين أب جزي بحسب أخذ جبر كتكل لك نعيز جبر زي دونالد ترامب زي بتخكل مستوى تسرح نحدش فريش ستارت نحدش نجر تحجزامي أب شورتر مجرم حتصير جزي أتوم زوجته زلوا تحجزهم تمسجني لهم زوجتي يكونون بافينش أسرد وزلوا معات نجارات كتحبابايو معات كشجرات كجاتميو إذا كانت كفتر إنهم مودادرتناتهم نتهم صلاتناتهم عدل كفتر الله من تكون تتقيمم حال أجندة تنخسالته بتقين بتي أزيزة قاتم زلوا مدرك نبزحات هجرات كم تسبق ينزري وزلوا because at the end of the day صلايخا خدهم كله وين صلايخا أبشجر كله كله زي حقوس يلن دونالد ترامب يقول كل نجار كهك سلطة يكلني أبزخات عوامة قاتم والله. Breaking news: a judge has just paused tonight's midnight deadline for federal employees to decide whether to take President Trump's so-called buyout. The deal would mean that they quit their jobs and hope to be paid through September or risk getting laid off anyway. It's part of the Trump administration's aggressive push to shrink the government. And at the center of it all is Elon Musk. Over the past 3 weeks or so, we have watched the world's richest man threaten massive job cuts across several agencies, from the Treasury to the U.S. Agency for International Development and the CIA, just to name a few. Next, he تي أنا زخول قداي زمرح زلون زدف زلون من مخانو عفلوتيو إلى ماسك زباليو إلى ماسك دما تمكرو حلف زبالة تمكرو زلويو صراحة نياتات قليف كا حدش كامباني نابلوز نقر مسرح سروحيو أبليتست تمكروناتو ناي إكس بحال تويتر زنبرح جيكس كوين زلو كبابي 8% دي ولا 8% توم صراحة نياتات سويقو أتوم زوحدو بلو زخونة كامبان هانيسو أبزوانزي قد مقرب تلي أبزوات ريبورت تكامباني really successful كم زخونن financial لدما مخصبناتو نلا على كتكوس كم زجمرن سلازي كنديت كالاتن كيفلو Treasury USAID CIA Education EPA حمشت عبيت ديبارتمنت نايت فederal government زبال زلو نزوم حمشتهم يسرارجونا لو TPA زبال نايت Energy Education مالت نايت تمرتي CIA تسليا مالتيو USAID كم دما اتي Treasury زبال زلو دما تناي معكن ناي جنزة مالتي حمشت ديبارتمنتات جينا بحجة خانتايت متلو health care Medicare and Medicaid زبلو أبو يتزعبي بالشونا يبلو أب تريجر من الله IRS بحالتناي
ግብሪ ናይቲ ታክስ ዝቕበል ትካል ሓደ ብዙሕ ብልሽውና ከም ዘለዎ ዝንገር ንሱ እውን ክትንከፍ ከም ዝኽእል እዩ ዝንገር ዘሎ APA ማለት ናይ ኤነርጂ እዚ ግሪን ዶገለዶ ዝበሃል ዝነበረ ማለት እዩ ሚኒስትሪ ትምህርቲ ድማ ብዙሕ ፀገማት ከም ዘለዎ ዝነግሩ ዝነበሩ ስለዚ ነዘን 5 ድሮ ኣብዚአን ዘለዎ ሰራሕተኛታት እዮም እዞም ክሳብ 100,000 ካብቲ ስርሖም ንክግለፉ ተባሂሎም ዘለው ብሕጂ ድማ ድሮ 40% ናይቶም ሰራሕተኛታት ከባቢ 40,000 ዝኾኑ ነቲ ተዋሂብዎም ዘሎ ክሳብ ወርሒ 8 ደሞዞም ተቐቢሎም ብወለንቶም ስራሕ ንክገድፉ ተሰማሚዖም ኣለቶም ተሪፎም ዘለው ድማ ከብሉ ድዮም ኣየብሉን ሓደ ዳኛ ኣብ ቦስተን ዝበሃል ስቴት ነዚ ኩነታት እዚ ኣንፃሩ ሓደ ብይን ሂብሎ ጠጠው ከብሎም ዝኽእል ግዝዩ ጠቕላላ ዘይኮነስ ግዝዩ ጠጠው ከብሎ ከምቲ ዶናልድ ትራምፕ ነዚ ክገብር መሰል የብሉን ገለ ብዝብል ምክንያት ማለት እዩ ብሓፈሻ ግን ናይቲ ሱፕሪም ኮርት ደገፍ ነቲ ኣቶርኒ ጀነራል ዝብልዎ ደገፍ እውን ስለ ዘለዎ ዶናልድ ትራምፕ ነዚ ነገራት እዚ ክገብሮ ይኽእል ይኸውን እዩ በዚ ኮይኑ በቲ ኣብ ኣሜሪካ ዓብ ለውጢ ክመፅእ ከም ዝኽእል ንሓፂር ግዜ ሓጎስጎስ ክህልዩ እዚ ግን ንዓለምና ብፍላይ ንኣሜሪካ ይዶኖ እንታይ ከጋጥማ እዩ ምክንያቱ ቀሊል ኣይኮነን እዚ ጉዳይ እዚ ምስቲ ዘሎ ፖላራይዜሽን ወይ እውን ምትፍናን ዘሎ ኣብ ዓለም ግን እዚ ጽቡቕ ነገር ጥራይ ክፈጥር ከም ዝኽእል ይርዳእኒ ብፍላይ ከም በዓል ከም ኤርትራዊ ኮይንካ ክትሪኦ ከለኻ ማለት It comes swinging for the Department of Education and the Environmental Protection Agency, and we'll have more on that in a moment. First, though, let's turn to CNN's Jeff Zeleny, who is live for us at the White House. Jeff, walk us through the judge's decision. It's a big one, and are you hearing anything from the administration in response? Well, Brianna, we were about 10 hours or so away from that midnight deadline where federal employees would have been able to accept this offer to essentially not return to work and be paid through September if they would not like to participate in the return to office program. But that is all now on hold, as you said, a federal judge in Massachusetts putting the deadline on hold pending oral arguments on Monday. So for ብሓፈሻ ነቲ ዴድላይን ሆልድ ገይርዎ ዘሎ ዝብሉ ዘለው ስቲል ናይቶም ሰራሕተኛታት ጉዳይ እዩ ናይ ብሓቂ ኣገዳሲ መድረኽ ተበፂሑ ከም ዘሎ ዶናልድ ትራምፕ ግን ንሰራሕተኛታት ደይመደይሉ ክብድል ኢሉ ከዓ እውን ኣይኮነን በዚ ኻረይዎ These are the tax priorities of the Trump administration that the president has laid out for members in that meeting today. No tax on tips, which is obviously a very public campaign promise that the president made. No tax on seniors' Social Security. No tax on overtime pay. ኣሜሪካ ዘለኹም ድማ ጽቡቕ ዝኾነ ነገራት እውን ክመፀኩም ይኽእል እዩ ብፍላይ ነቶም ሰራሕተኛታት ኣብ ሬስቶራንት ድዩ ኣብ ዝኾነ ቦታ ትሰርሑ ቲፕ ዝወሃበኩም እንተኮይኑ ናይቲ ቲፕ ትኽፈልዎ ታክስ ክትከፍሉ ይኮንኩም እዚ ዓብዪ ኣገዳሲ ነገር እዩ ኣብ ሬስቶራንት ዝሰርሕ ሰብ ብፍላይ ብቲፕ ዝኽፈል እንተኮይኑ ታክስ ክኸፍል ኣይኮነን ማለት እዩ ኣብ ሂወት ናይ ሰባት ድማ ለውጢ ከምፅእ ዝኽእል እዚ ስለምንታይ ከዶናልድ ትራምፕ ታክስ የጉድል ኣሎ ምክንያቱ መንግስቲ ሓደ ካብቲ ብዙሕ ዝኸፍሎ እንታይ እዩ ዘየድሊ ኩናት ኣብ ካልኦት ሃገራት ከይዱ ዕግርግር ኣብ ዩክሬን ድዩ ኣብ ገለ ቢልዮናት ሰድር ነይሩ ንዑ ጠጠው ተቢልዎ ተወሳኺ ድማ እዚ ኩሉ ሰራሕተኛ መንግስቲ ዝኸፍሎ ዝነበረ ነዞም ሰራሕተኛታት ተሰይዎ ደሞዝ ክኸፍል ኣይኮነን ስለዚ ናይቲ ፌደራል መንግስቲ ባጀት ናቱ እናጎደለ ክኸይድ እዩ ገንዘብ ዘድልዮ ክጎድል እዩ ስለ ዝጎድል ዘሎ ድማ ብዙሕ ታክስ እውን ኣይከድልዮን እዩ ስለዚ እንታይ እዩ ዝገብር ዘሎ ነቶም ህዝቢ ቁሩብ ትለይ ትንፋስ ክቦም ይኽእል ማለት እዩ እንታይ ይብላ ኣሎ እዚ ሶሻል ሴኪሪቲ ነቶም ታክስ ኦን ሲኒየር ሶሻል ሴኪሪቲ ነቶም ዓበይቲ ጥሮታ ዘለው ዝሰርሑ ዘሎ ንዓታቶም እውን ኣብ ታክስ ዕድል ቁሩብ ክገድፎም ምዃኑ ኖ ታክስ ኦን ኦቨርታይም ፔይ 8 ሰዓት ትሰርሕ ተለኻ ኣብ ልዕሊኡ ኦቨርታይም ትሰርሖ ዘለኻ ታክስ ኣይትኸፍልና ካብዚያ ትፀብቕ መፍትሒ ርአ ይፈልጥን እያ ሓደ ሰብሲ ሓደ ስራሕ ምኻል ሲንወስ ካብ ግዜኡ ተወሳኺ ስራሕ ክሰርሕ እናፈተኖ ከሎ ስለምንታይ ተወሳኺ ስራሕ ሰሪሕካ ኢልካ ታክስ ክተኽፍሎ ከለኻ ደም ከም ዘይብሉ መንግስቲ በዚ ኢኻ ትፈልጥ ኣይትስራሕ እኮ እዩ ዝብሎ ዘሎ ኣይትዕበይ ዝብሎ ዘሎ ነቲ ሰብ ሕማቕ መንግስቲ ድማ ከምኡ እዩ ዝገብር ኣብ ኤሮጳ ከመይ እዮም ዝገብሩ ሰብ ሰሪሑ ንኸይሓልፈሉ እንታይ ይገብሩ ብታክስ ገይሮም ልቢ የጥፍሉ ሰብ ሰሪሑ ሂወቱን ሂወት ስድሩን ንኸይቅይር ኣብዚ ንኣብነት ኦቨርታይም ተሰሪሕካ ኖርማል ታክስ 20% ወይ 15 ኮይኑ 40% ይገብሮ ኦቨርታይም ዳብል ስራሕ ንኸይትሰርሕ ማለት እዩ እዚ ከዓ እንታይ እዩ ደይመደይልካ በቃ ኣይዶኖ ኣይርዳእንን እያ ስለምንታይ ከምኦም ዝገብሩ ንሰብሲ ድሌቱ ንክገብር ናፅነት ኣለካ ካዮም ዝብሉ ትዘገርም ማለት እዩ ኣብ ኣሜሪካ ብዙሕ ህዝብና ኦቨርታይም ስለ ዝሰርሕ እዚኣ ፅብቕቲ ክትከውን ትኽእል እያ ንዑ ኖ ታክስ ኦን ኦቨርታይም ፔይ renew Trump's middle class tax cuts como hermano to middle class balwin tax cut eliminate all special tax breaks for billionaires ነቶም ቢሊዮነራት special tax breaks ዝነበረ ንዑ ኣጥፍዮ ኣለኹ ብላ ኣሎ ብፍላይ for billionaire sports team owners ኣብ sports team ዝነበረ ማለት እዩ close ካልእ ድማ ከምታት ታክስ ዝነበረ ነቶም ሃብታማት ገለ ዓፅዮ ኣለኹ ይብላ ኣላ እዚኣ
ምናልባት ሓቂ ክኸውን ይኽእል ግን ሃብታማቱን ብዙሕ ዕድል ይፈጢሩሎም ዘሎ ሓቂ ንምዝራብ ስለዚ ኣብ ዘበነ ዶናልድ ትራምፕ ተራሰብ ቁርብ በነፊት ክልዎ ይኽእል ኣድቫንቴጅ ክልዎ ይኽእል ታክስ ናቱን ተጉዲልካሉ እዚአን ዝብለን ዘለኹ ኦቨርታይም ቲፕስ ገለኻ ንብዙሓት ሰራሕተኛታት ዝትንክፋርሲ ስለ ዝኾነ ኣብ ኣሜሪካ እዚኣ ጥራይ ከማን ከም ሓንቲ ፅብቕቲ እያ ብግምጣል ኣብ ዓለም ክንሰግር ኢና ሕጂ እዚ ናይ ኣሜሪካ ንና ንርፀን ኢና ብዓለም ደረጃ ንርአ In the United States, where Donald Trump has denounced the International Criminal Court, accusing it of illegitimate and baseless actions against the US and Israel. In an executive order sanctioning the court, he said it had abused its power by issuing arrest warrants for the Israeli Prime Minister Benjamin Netanyahu and his former Defense Minister Yoav Gallant. The court alleges they committed war crimes and crimes against humanity in Gaza. Well, on Thursday, Mr. Netanyahu met top US سنتين نرو زلنا دونالد ترامب ماليسو نتي نزي عالم لخاو تكالات UN يتبل UN WHO يتبل Human Rights Council يتبل كلاتهم كاب اليوم ورقته يسحب بتحدد ما نزي International Criminal Court بال ICC نا إسرائيل مرحتي سلزقنا اقدا غير له Executive Power ناتو غيرو اقدا بلعلتي ICC زبال اقدا غير له بخلا زراربا دونالد ترامب ابناي بينو عالمين بركم زلونا أمريكا دما make MAGA قبل كله make America great again نايكال كم زي قدسو وتم أبا دونالد ترامب تسأجي عم زخد زنبرو قحيفوهم كم زلو ترينا نرزلنا سلزي زي نتوم أبو ديس قعو حجرات جن عاد زينان صبغ زينان مخانو ما جنزاب كدليب حجي let's shift a little bit to another topic زي ناي أمريكا كون كله كلا عالم كنتاي قبرالو The rise of Chinese AI chatbot DeepSeek has taken the world by storm. But as part of a wider trend, Chinese apps are rising up the charts around the world. TikTok, CapCut, Shein, Temu, to name a few. مچم زي اب بي بي سي زوت زنبر حبرتايو I think قاس بقاس تمعربا ميديا كابت بروباغندا كوتس كم زجمره بزي خاطفلت بزعبا تشاينا صبو ነገር كم زي بحال غيرهم زعملو زنبرون بزعبا تشاينا خزارب جميره مالو أمريكا أغوشت أو نوص خلا تكنولوجي كاوزلنا تشاينا دما أزارة بارسي ناخوني متزالو كم تري وزلهم أب كله أب ترى نقدر ترايدي كونس أب تنقدر سناي تكنولوجي أمريكا تمرحز نبرت عودي بفلا أبس بالنا تشاينا نامت أي متزالو نقد ميت نعبل لي خير الله بفلا يبزي شوبينج تاريخها تيموز بهالدي شاينز بهالدي زي ديب ستيك لان كان ناي متزالو ديب سيك مالتي سوري كم دما كالوت أبس ناتهم كن رخلنا درجة عبلالنا In many other areas of tech, look at cars. It's overtaken the previous epicenters of motoring. رايوجي أما كينا قدام كمان يرو كابتشين عصرتن تحت وايز لك أي رايوه China تحتي أنيرا ماكينا سي أي فلتون ينيرا all the sudden أبزي تغيح كميلو لكلهم رجاجيسو قدام ما يكون له هذا ملك تيزي ساكن دي China technological selling more than any other country thanks to hit electric car makers like BYD. A lot of this success comes from China being the world's biggest battery maker now too. And solar panels. China's responsible for an estimated 80 to 95% of the global supply chain. By 2028, it's predicted that 60% of the world's renewable energy will be generated in China. So in China up electric cars try they كنا ولا تبت renewable energies بحال زلو ديو بفلاي أبزنا زمات زلو زبن technologies بحال ويكا future industries بلو dominant force ناقونا زمات زلو China يو and نفسه كسب كسبلو زلو سيو نبي جزنا عالمنا تخيل كم زلا you just need to look to China تقبر زلا نسيو امنا كرنا عالمنا بي كم تخيل زلا ما أزلنا عالمنا نمس أي أبي خاطر متتل كأمريكا وأوروبا يكون كونتريو أب China خاطريو ስለዚህ China تخدو زلا من قدر رأيو كيف تودما ناي China بلوتسنت أبزار حتى ريبورت راي فلوي بلوتسنت ناتهم كهبنا خلك جمهورية مزتي background يوم زبنا renewable energy will be generated in China. In drones too, China rules the skies. Next time you hear that buzzing above your head, there's a 70% chance it's a DJI. تتبلز الدرونات عبنا درون تكنولوجي تمتينا دما 7% ناي درونز عبلا لنزلو نا China كامباين تاتيو رايبو اب electric cars عبلا لنات ناتو ميلنا اب solar panel سنجل ملن عبلا لنات ناتو ميلنا اب electric cars اب باتر ناي تمكينا نمفرايز بحال زلو supply chain with manufacturing بحال زلو اب ناي مراقب مفراي ترجع literally قال بقالو اب نفسه كف سيكتورز China تراي دومينيت تقبر زلا ابينا عوديوم زي تعوتو زلو
it's very difficult to know. A drone made in the city of Shenzhen. 3 of the world's top 10 drone makers are Chinese. In the futuristic world of quantum computers, Chinese scientists publish more quantum-related research papers annually than any other country. And they're even ahead of the ولا أبتي ناي متأي كمبيوترز بحال quantum computing ዝበሃል እቲ ዝበለፀ መፅናዕታዊ ፅሑፋትን ሪሰርች ፔፐራትን ሓድሽ ቴክኖሎጂን ፓቴንታትን ዝሃርም ዘሎ ናይ ቻይና ካምፓኒታት ጥራይ እዩ ካብ ቻይና እዩ ዝመፅእ ዘሎ ፍሉይ ኢኖቬሽንስ ፍሉይ ፓቴንትስ ተመዝግብ ዘላ ሃገር ቻይና እያ እዚ ነፍሲ ወከፍ ሰብ ፅቡቅ መረዳእታ ብዛዕባ ቻይና ክህልዎ ንነፍስኻ ንዓና እውን any other country. And they're even ahead of the general leaders, the US, in some areas of quantum computing development. And it's the same picture in AI. Chinese AI firms now issue more patents than any other country. And the rise of DeepSeek shows it's capable of challenging the dominant US giants with products too. So how has China done all this? Well, it's all part of a long-term plan. In 2015, the Chinese government set out an ambitious project called Made in እዚ ኩሉ ከመይ ኢሉ መፅዩ ዝብል ሕቶ ድማ ከመይ ገይረ ቻይና ነዚ ኩሉ 2015, the Chinese government set out ሓጡ ከለዉ መሰረቱ ካብ መርሕነት እዩ ዝብገስ እቲ መርሕነት ኣብ 2015 ኣብዚ ኮንግረስ ዝገብሮ ተኣኪቡ ኣብ ዝመፅእ ዘሎ 10 ዓመት ኣብ 2025 ሜድ ኢን ቻይና ዝብል ኣብቲ ዓውድታት እዚ ክንዕወት ኣለና ኢሉ ሓደ 2030 ዝኾነ ፕላናት ገይሮም ናይ ግድን ድማ ኩሉ እቲ ዝከኣለና ፀጋታትና ንህዝብና ናብ ዜና ቅንዑ ክኸይድ ኣለዎ ብምባል ራእይ ዘለዎ መንግስቲ ሃገር ከም ዝቕይር ቅድሚ እውን ፅቡቅ ነይሮም ድዮም ቀደም ግን ፋብሪካታትን ገለመለ ጨርቅዶ ባምብላዶ ገለመለዶ እናሰርሑ እዮም ሓያላ ነይሮም ሎሚ ኸ ስቴት ኦፍ ዲ ኣርት ቴክኖሎጂ ንቅድሚት ኣምፅኦም ኣለዉ ኣይ ሪሊ ሆፕ እቲ ናይ መፃኢ መርሕነት ናይ ኤርትራ ናይ ሕጂ ዘሎ መርሕነት ዝያዳ ኣብ መኸተ እዩ ግዜ ሓሊፉ ዘሎ ናይ ዝመፅእ መርሕነት ግን ኮፍ ኢሉ ንናይ ቻይና ሞዴል ጥራይ ተንቢቡ እውን ንኤርትራ ፅቡቅ ስጉምቲ ክወስዳ ከም ዝኽእል መረዳእታ ኣለና ኣነ ኣይ ሪሊ ሆፕ ናተይ ተስፋ ድማ ኣብዚ እዩ ዘሎ ማለት ካብ መን ክንምሃር ኣለና ክንብል ከለና ካብቲ ትክክለኛ ውፅኢት ከምፅኣልና ዝኽእል ambitious project called Made in China 2025. It wanted to move away from being the world's factory for low-cost goods to a global tech leader responsible for its own supply chain of cutting-edge tech. Made in China 2025, in my opinion, was largely very successful. So in many industries, like China is catching up with the leading edge. And in some industries, China even leading, even in cars and 5Gs, batteries, solar energies. Now even in the AI, JAI, China become one of the players. Across 10 target technologies, the plan set out more than 250 mini goals. And according to analysis from South China Morning Post, 86% of them have been ticked off. So እንታይና ንርኢ ዘለና ቻይና ናይ ብሓቂ ኣብ ፍልይ ዝበለ of cutting-edge tech. Made in China. ሶሪ ቻይና ኣብ ሓደ ዓብይ ዝበለ ቴክኖሎጂካዊ ዝላ ከም ዘላን እቲ ዝላናታ ድማ መርኣያ ንብዙሓት ሃገራት ከም ዝኾነን ካብ ቻይና ተማሂርካ መፃኢ ናይ ዓለምና ክትንበዮ ትኽእል ብዙሓት ሃገራት ድማ ብፍላይ ሃገራት ኣፍሪካ ዓብ ምዕባለ ከምፅኣ እንተደልየን ተቐዳማይ ከም መወከሲ ክጥቀማሉ ዝግባእ ሃገር እንተሎ ቻይና እዩ ናይ ሪሊ ሆፕ ካብዚ ነገር እዚ ተማሂራ ዓለምና ናብ ዝበለፀት መድረክ ክትከይድ ብፍላይ ድማ ከም ኤርትራ China is going to be our role model በሃላየ ድሕሪ ዓብ ቴክኖሎጂካዊ ዝላ ክትገብር ደሊኻ ካልእ ነገር የማንን ፀጋምን ሸንኮለል ዘብለካ የለን ንቻይና ኮፍ ኢልካ ኣፅኒሕካ ወዲ ደይዱ ኢልካ ንዑ ረፕሊኬት ብምግባር ጥራይ እውን ክትበፅሖ ትኽእል ኢኻ ኦኬ ግዜ ይወስድ እዩ ፃዕሪ ይሓትት እዩ ፅቕ ኢልካ ኣብ ሓንቲ ለይቲ ዝኸውን ኣይኮነን ርዱይ እሱ ግን ብትክክል ሓሲብካ እንድሕሪ ኸይድካ ግን ውፅኢት ከምፃልካ ዝኽእል ምዃኑ ምግንዛብ የድሊ ኣነ ኸ ንዑየ ከብርሃልኩም ዝደሊ Coin, you said you spoke at a conference, you bought something for your kids last year. You more than doubled your money if you're still holding. Are you still holding? I mean, let's just have a little fun here to end the segment. Yeah, I am. ትሪዎ ዘለኹም RFK በሃል ሚኒስትር ጥዕና ናይ ኣሜሪካ ኮይኑ ኮንፈርምድ ኮይኑ ዘሎ እዩ ንነፍሱን ንደቁን ኣብ ክሪፕቶ ኣብ ቢትኮይን ኢንቨስት ገይሩ ዘሎ እዩ ዶናልድ ትራምፕ ንነፍሱን ንደቁን እቲ ገንዘብ ናቱ ብብዝሒ ኣብ ክሪፕቶ ኢንቨስት ገይሩ ኣሎ ሃዋርድ ዝበሃልኩሙ ኣብቲ ናይ ትራምፕ ኣድሚኒስትሬሽን ዘሎ ብምሎም ብነፍሶም ኣብ ክሪፕቶ ኢንቨስት ዝገበሩ እዮም ንዓኻ ወይ ንዓይኒ ጆርጅ ኢሎም ኣይኮኑን ሓልዮት ዝገብሩ ኣብ ክሪፕቶ ነዚኦም ሰባት እዚኦም ተኸቲልኩም ፎሎው ደ ማኒ ነቲ ንሶም ዝገብርዎ ዘሎ ንስኻ ድማ ቁሩብ ትለይ ምሶም ኬድካ እንተተጠቀምካ ንነፍስኻን ንስድራኻን ንመፃኢኻን ትጠቅም listen to my advice and do the right thing ምክንያቱ ስምዕዎ እዚኣቶም ንነፍሶም ኢሎም ፖሊስ ከውፅዮም ድሮ ኣብ ኣሜሪካ ቀፃሊ ኣወንታዊ ፖሊሲ ዝመፅእ ዘሎ ቀፃሊ እየ ዝብለኩም ዘሎ መዓልታዊ ሓድሽ ፖሊሲ ይመፅእ ኣሎ if you listen to that and follow እንድሕሪ ጌርካ እቲ ዜና ምናልባት ሓንቲ ቪድዮ ክበክም ባጌርና ንሰግር ኢና The failure of fiat currencies, they don't
gradually fail. They fail spectacularly. And this is the premise behind the 1 million Bitcoin call, that it's not going to be a gradual, slow increase to $1 million a coin, but rather a very short call. That it's not going to be a gradual, slow increase to $1 million a coin, but rather a very short and violent upheaval that sends us there in a matter of months, weeks to months. زيازربازيا مجمريا تسفى قبر حقنا كون زين كنزارب كلنا أكبا ببيتشح بيتكوين أبزلو اللي جزينا نزارب زلنا طيب لا لوزك لك كابتن كيلا تاتنايتي بزعبا كريبتو اندستري كيلا تاتيو كاب ميتشح ناب حدا مليون بيتكوين نخدو اللي جزي كم سنا بلا زديب زي مسلو زلو بزح سبيلو عندبت upheaval بلو كم زي قلت في زغونة لو كما تخليو إذا عند حرقاتي ما بعد جورجو ميبي حليفلنا لمالتيو already حليفلنا دي استرفنا يلن اتوم سايز لهم دما you will be very happy اتوم سايز تماهيركم زعتهم بخال من قد زعتهم وين سلازي بتحدى تسفى لنا أبزبنا دونالد ترامب بيتكوين ناب حدا مليون كديب ناب 300 ديب ناب 300 ديب ناب 400 ناب whatever تديبا قال كابتي درو أنا بزوج زين جيركمي I'm very happy بتزقبر كوس أنا كسب حجي مغنياتو أكبابي أسرت شدش كلاون حيال investment جيره 10 شكلا صرت 3 شكلا 4 شكلا 5 شكلا قصالي حجون قصالي انفست قبر زلو مغنياتو my belief system أنا زعمنو نتنعهم زقرب لكم up 10 years أبي كتوليا 15 years from now أبي كتوليا زبل قمقامي زلني قال خاصب عصرت عمت خانتا كم تخون تايتفلن I don't care أنا نعين تدي كونن دقيقة تزي كونن عديقة كميل كات حسب كتكلا لك نعم خاطر يكون كان تقبر نقول لنفس خاطر يكون كان تنبر أبوها ويا حقها تدخل جراوت كزالية خلوا نفسي لي كونن لذلك أي كونن يليو زجبران هيرو سلازي إحنا نجبره نعاي نسخة نعاها نسدرها ندقها كون سلازي خلزي دما تسفى نجبر سب كاب تسفى يدنبر أبز حلف 15 عمت كاب زيرو ناب 100 شعدي يبون دحري لهم كاب زي ما تزول 10 عمت كاب 100 شعنا مليون كديبيو كبدا يكونن تي ماتس لوجيك كبدا يكونن تك صبوا غيركم حسيبكم جد لسكم تكبروا قبلكم يدلي أجي نابتي next topic ناتك سجرينا let's go A key development that has stunned the whole world. It's US President Donald Trump's shocking announcement of his plans to take over Gaza and resettle Palestinians in other locations. Now, Trump has already proposed that Gazans be shifted to West Asian nations, particularly Jordan and Egypt. But now reports say other locations that are on Trump's mind could in fact be in Africa. As per Israeli media reports, the Trump administration is considering displacing Palestinians from Gaza to Morocco, as well as Puntland and Somaliland, which are زيازربا مچم دونالد ترامب قصالي منጭናይ ዜና እንዲሁ ቢየማንን ጸጋመን ኩሉ ግዜ ብዛዕባ ዜና ናይ ዶናልድ ትራምፕ ዝበሎን ዝሓስቦን ኩሉ ዓብ ዜና ያብዝዋን እዚ ሓደ ካብቲ ዝበሃል ዘሎ አርሰ ድማ እንታዩ غزا نتغزا ዝበሃል ዘሎ ኣንሕና ክንቋፅሮ ኢና ኣሜሪካ ድሕሪ ምባሉ ኣበይ ክኸድዮም ቶም ህዝቢ መዘልዎ ናብ ጆርዳን ናብ ግብፅን ክኸድዮም ግድን ክኸድዮም ኢሉ ነይሩ ግብፅን ጆርዳንን ድማ እዚ ከቢድ ሕቶ እዩ ኢሎም ስለ ዝርድዎ ዘለዉ ካልእ መንገድታት ካከናዱ ጀሚሩ ኣሎ ሓደ ካብቲ ዝብሎ ዘሎ ድማ ናብ ሞሮኮ ገፁ ክሰድድ ከም ዝኽእል ወይ እውን ናብ ሶማሊላንድ ኣብ ጥቃና ዘሎ ማለት እዩ ከምኡ ድማ ፑንትላንድ ዝበሃላ ውሽጢ ሶማልያ ስለዚ እዚኦም ቦታታት እዚኣተን ኣብቲ ስትራቴጂ ናይ እስራኤል ውሽጢ እናኣተዋ ይኸዳ ኣለዋ እቲ ናይ ሞሮኮ እስራኤልን ሞሮኮን ድሮ እቲ ናይ ኣብርሃም ኣኮርድ ስለ ዘለዎም ብዙሕ ነገር ክትብል ትኽእል ኢኻ ብፍላይ እዚ ኣብ ከባቢና ዝበሃል ዘሎ ጉዳይ ግን ልዑል ኣገዳስነት ክህልዎ ዝኽእል ነጥቢ ኢና ንርኢ ዘለና ምክንያቱ ነቲ ስትራቴጂካዊ ምንቅስቃስ ጂኦፖለቲካዊ ምንቅስቃስ ኣብ ዞባና ልዑል ዓብ ለውጢ ክገብረሉ ዝኽእል ነጥቢ ምዃኑ ምግንዛብ የድሊ purposes. But the proposal has faced fierce condemnation, especially from the Arab world. However, the stance of Morocco, which is also a part of the AU, seek US support for their vested interests. Let's take a look at them one by one. Morocco made Israel, now in his second outside NATO. Then comes Somaliland. It is Somalia's breakaway region that claims independence. No other nation backs its claim. However, the territory is reportedly eyeing recognition from the US under Donald Trump. As per reports, Republicans have been pushing for Somaliland's ሕጂ እንታይ ኢና ንርኢ ዘለና ሓደ ካብቲ ዘረባ ዳርጋ ንነዊሕ እዋን ፀኒሑ ዘሎ እዚ ሕቶ ናይ ሶማሊላንድ ዝበሃል እዩ እስራኤል ምስ ሶማሊላንድ ብመንገዲ ኢማራት እስራኤል ምስ ሶማሊላንድ ዝብል ኣርእስቲ ኣብይ ኣሕመድ እውን ባዕሉ ኣብቲ ናይ ሶማሊላንድ ኤምኦዩ ናቱ ክሳብ ሕጂ ካንስል ኣይገበሮን ኣሎ
ኣብዚያ ጉዳይ እዚኣ ብዙሕ ነገር ኣሎ ወላ እቲ ፑንትላንድ ዝበሃለውን ካልኦት ስቴት ናይ ሶማልያ እንድዩ ኣገይን ንሱ እውን ምስ እስራኤል ዲል ክገብር ከም ዝኽእል እቲ ፑንትላንድ ዝበሃል ምስ ኢማራት እውን ርክብ ስለ ዘለዎ እዚኣ ነጥቢ እዚኣ ሓንቲ ካብተን ትመላለስ ዘላ ነጥቢ እያ ፈለስጢማውያን ካብ ዓድና ኣይንወፅን ኢና ብምባል መሊሶም ኣለዎ ግን ፈለስጢማውያን ዝበልዎ መኣስ ምስ ተሰምዐ እስራኤል ብሓይሊ ክገብርዎ ከም ዝኽእሉ ኢና ንርኢ ዘለና ብሓፈሻ ከባቢና ቅድሚ ሕጂ ኣብ ታሪክ ኣብቲ መጀመርያ ኣይዶኖ ቅድሚ 80 ዓመት 9 ዓመት ነቶም እስራኤላውያን ንፈለስጢን ክሰድዎም ከለዎት ብሪቲሽ ኢምፓየር ናይ ንግስነት ናይ ዓዲ እንግሊዝ ንኤርትራ እውን ንክሰዶም ሓሲቡ ከም ዝነበረ ዝዝከር እዩ እዚኣ ኣገለ ክፋል ታሪክ ኣብዚ ቪድዮ ናምፅያ ነይረ መስለኒ ብሓንሱ ንግደፎ ሕጂ እውን ነቶም ፈለስጢማውያን ናብዚ ቦታ እዚ ንምምፃእ ብፍላይ እቲ ሶማሊላንድ ዝበሃል ክሳብ ሪኮግናይዝ ዝገበርካዮ ክሳብ ተቐባልነት ዝሃብካዮ ከም ሃገር ኩሉ ዓይነት ምስ ኣሜሪካ ክገብር ዝደሊ ዓይነት ኮይኑ ይስማዓኒ ብፍላይ ድማ ኣብዚ እዋን እዚ ኣብ ዘበነ ዶናልድ ትራምፕ ብኩሉ ዋጋ ጥራይ ከም ሃገር ተቐበሉና እምበር ኩሉ ዝበልኩሞ ክንገብር ኢና ዝብል ዓይነት ኣተሓሳስባ ዘለዎ ኮይኑ ይስማዓካ ሕጂ እቲ መንግስቲ ናይ ሶማሊላንድ ዝኸዶ ዘሎ እዚ ነትን ክብል ኣይክእል ነቶም ኣክቲቪስትስ ናቱ ዝፅሕፍዎ ክርኢ ከለኹ ግን ብዝኾነ ይኹን ዋጋ መንግስቲ ኣሜሪካ ናባና ክመፅእ ኣለዎ ንሶማሊላንድ ድማ ከም ሃገር ክቕበል ኣለዎ ተደልይኹም በይዝ ግበሩ ተደልይኹም ገለ ግበሩ እዚ ዓይነቱ ዘረባ ግን ካብቲ ኣክቲቪስትስ ናቶም ትሰምዕ ኢኻ ወላ እውን ኣብቲ ስትራቴጂ ናይቲ መንግስቲ እውን ክረአ ዝኽእል ምዃኑ ምግማቱ ከቢድ ኣይኮነን ናው እዚ ሓደ ክኾን ከሎ ንዞባና ኣገዳስነት ዘለዎ እቲ ሕቶ ግብፂ እስራኤል ኢማራት ኢትዮጵያ ዘሎ ኣብቲ ከባቢና ብኸመይ ክኸይድ ይኽእል ንዝብል መጀመርያ ኣብዚኣ ሓንቲ ዘረባ ኣላ ብዙሕ ግዜ እውን ዝደጋግምዋ ዘለው ኢትዮጵያ ብዝተኻለ መጠን እንታይ ይብለው እቶም ኣክቲቪስት ናቶም ኣብይ ኣሕመድ ብዝተኻለ መጠን ናብ እስራኤል ከይዱ ተንበርኪኹ ደኒኑ ድዩ ሰጊዱ ድዩ ምስ እስራኤል ስምምዕ ክገብር ክኽእል ኣሎ ስለምንታይ ንዶናልድ ትራምፕ ንኣብይ ኣሕመድ ከም ዘይፈትዎ ይፈልጡ እዮም እቲ ዝዓበየ ስራሕ ክንሰርሖ ዘለና እዮም ዝብሉ ዘለው ምስ ናብ እስራኤል ከድካ ንእስራኤል ዝደለኹሞ ክንገብረልኩም ኢና ወረቅ ሓደ ሳብ ኮሜንት ሴክሽን ፅሒፍለይ ነይሩ እንታይ ኢሉ ትክክል ፅቡቅ ዝኾነ ትዕዝብቲ እዩ ኣብይ ኣሕመድ ንእስራኤል ከይዱ ወላ ንፈለስጢማውያን ናብዚ ኣምፅዎም ፀገም የብለይን ክብል ከም ዝኽእል ምሕረት ናይ ኣሜሪካን ደገፍ ናይ ኣሜሪካን ንክረክብ ከምኡ ንክገብር እውን ፀገም ከም ዘይብሉ ምክንያቱ እንታይ እዮም ዝብሉ ዘሎ ኣብዚ ንዶናልድ ትራምፕ ናይ ወፃኢ ሓገዝ ብሙሉእ ጠጠው ኣቢሉ ንግብፂ ጥራይ ክወሃብ ከም ዘለዎ ዝገበረ ነታንያሁ ምዃኑ ዝንገር ናይ እስራኤል ፕራይም ሚኒስተር ከምኡ ገይሩ ምክንያቱ ኣብቲ ናይ ዶናልድ ትራምፕ ምሕደራ ዝለዓለ ፅልዋ ከም ዘለዎ ዝንገረሉ ናይ እስራኤል መርሕነት እዩ ስለዚ ምስ እስራኤል ዘለና ኩሉ ዓይነት ዲፕሎማሲ ናብ ዝለዓለ ደረጃ ክንገብሮ ኣለና ነቲ ናይ ግብፂ ክትገብረና ትኽእል ባላንስ ክንገብሮ እንተኮይንና ዝብል ዘረባ ካብ ኢትዮጵያ ይወፅእ ኣሎ የስ ቀሊል ክኸውን ኣይኮነን ምክንያቱ ግብፂ እውን ካልኩሌት ዝኾነ ምንቅስቃስ እዮም ዝገብሩ ዘለው ኢትዮጵያ እንታይ ክትገብር ከም ትኽእል ምግማት ንግብፂ ከቢድ ኣይመስለኒ ኢትዮጵያ እንታይ ገይም ክፃወቱ ይኽእሉ ቤን ክፃወቱ ይኽእሉ ንዑኸ ብኸመይ ካውንተር ክንገብሮ ንኽእል ብኸመይ ክንብድሆ ንኽእል ዝብል ድማ ናይ ግብፂ ካልኩሌሽን ምዃኑ ኣብ መንጎ እዚኦም ክልተ ሃገራት ዘሎ ድማ ንኤርትራ እቲ ዝበለፀ ጋራንቲ ክንብል ንኽእል ኢና ኤርትራ ክልቲኦም ይደልይዋ ተርዲኦም ኣለኹም ግን ኤርትራ ኣብዚ እዋን እዚ ምስ ግብፂ መሪፃ ኣላ እቲ ዲፕሎማሲ ናታ ግብፂ ንኢትዮጵያ ኮንትሮል ንምግባር ወይ እውን ኮንቴይን ንምግባር ኩሉ ዝከኣላ ክትገብር ስለ ዝኾነት ኤርትራ ኣብዚ ኩነታት እዚ ረብሓ ክህልዋ እዩ ምክንያቱ ድሮ እቲ ጀሚሩ ዘሎ ናይ ዶናልድ ትራምፕ ፖሊሲ ንኢትዮጵያ ግዳይ ክገብራ ጀሚሩ ኣሎ እዚ እቲ ግዳይ ምግባር ማለት ድማ ኢትዮጵያ ሓንቲ ካብቶም ካብዚ ዩኤስኤድ ዝበሃል ዝነበረ ብዙሕ ረብሓ እትረክብ ዝነበረት ሃገር ምዃና ኣብዚ ክንሪኦ ከለና ድሕሪ ዩክሬን ገለ ካብቶም ዝበዝሑ ካብዚ ዩኤስኤድ ሓገዝ ትረክብ ዝነበረት ሃገር ስለ ዝኾነት ከባቢ 5,000 ዝኾኑ ሰራሕተኛታት ናይቲ ሚኒስትሪ ጥዕና ናቶምን ናይ ካልእን ዝነበረ ካብ ስራሕኩም ተሰናቢትኩም ኣለኹም ስለዚ ዕድልኩም ረኣዩ ቻው እዚ ደሞዝ ዝህበኩም ዝነበረ ስለተጠጠው ዘበሎ ገንዘቡ ንስኻትኩም ደሞዝ የለን ኣብዚ እዋን እዚ ሻሕበሉ ዓይነቱ ተባሂሎም ኣለዉ ካብዚ ዝኸፍእ ነገር የለን እቲ መንግስቲ ዝገብረካ የብሉን ድሕሪ ተፀባይ ናይ ካልእ ሃገር እንተነርካ ኮይንካ እሱ ጠጠው ክብል ከሎ ጀስታ ዕድልካ ኣኪድ ዕድልካ ርአይ ክብለካ ዝኽእል ስለዚ ኣብቲ ሲዲሲ ዝበሃል ናይቲ ናይ ጥዕና መደበር ዝኾነ ኣካል ናይ ጥዕና ምክልኻል ገለመለ ዝብልዎ ሓደ ዓብይ ኦፊስ ተገይሩ ነይሩ ብዙሕ ብላብላ ግበረሉ ነይሩ ዓብ ባጀት ናቱ ድማ ካብዚ ዩኤስኤድ ዝመፅእ ዝነበረ እዩ ሶ ኢትስ ጎና ቢ አ ቨሪ ኢንትረስቲንግ ቱ ዋች ናበይ ገፁ ክምዕብል ከም ዝኽእል ኣብዚያ እውን ሓንቲ ጽብቕቲ ዘረባ ነይራ ማዕበል ይመጣል። ስለዚህ ያሉት ገዢ መደቦች በእንደዚህ ሀገር ኒዮ ኮሎኒያል የሆኑ ጥገኛ የሆኑ በቴሌፎን የሚታዘዙ ከውጭ ኢኮኖሚያቸው የሚቀረጸው በወለድ ባንክና አይኤምኤፍ የሆኑ አገራቸውን በኤንጂኦ የወረሩ ኢትዮጵያ ሀገሬ 6500 ኤንጂኦዎች አሉ።
የኤንጂኦ ሀገር ነው። ኤንጂኦ ነው የሚያስተዳድረው። የሀገሪቷ አብዛኛው ህዝብ ግን ከእንደዚህ ጸጋ ተለይቶ በደህንነት ኣብ ኢትዮጵያ ጥራይሲ ፕሮፌሰር መሐመድ ሓሰን እዮም ሰምዖ ፀኒኩም ኣብ ኢትዮጵያ ጥራይ ልዕሊ 6,000 ኤንጂኦስ ከም ዘለዋ ኤንጂኦስ ናን ገቨርንመንታል ኦርጋናይዜሽንስ ማለት እዩ እዚኣቶም ድማ ብምልኦም ልክዕ ምስቲ መንግስቲ ኢትዮጵያ ክኸዶ ዝደሊ ተመሳሳሊ ዕላማ ዘለዎም ከም ዘይኮኑ ምርዳእ የድሊ አብይ አሕመድ ቅድሚ ኩናት ናይ ትግራይ ዝነበረ ኣብ ግዜ ኩናት ናይ ትግራይ ዝነበረ እውን አንጻር እዚ USAID ነዊሕ ተቃሊሱ እዩ እዛ ሰብ እዚኣ ንኢትዮጵያ ንኸይትመፅእ እውን ኣጊድዋ ከም ዝነበረን ብፍላይ ሓደ አርቲክል ከም ዝወፀ ዝረኣኽዎ ነቶም ሰራሕተኛታት ናታ እንታይ ኢላቶም ነይራ ዝኾነ ይኹን ነገር ንመንግስቲ ኢትዮጵያ ከዋርዶ ዘበለ ንምግባር ድሕራይ ትበሉ ኢላቶም ከም ዝነበረትን ንአብይ አሕመድ ከተንበርክኾ ብዙሕ ፅዒራ ከም ዝነበረት እዩ ዝንገር እዚ እቲ ምስ ኤርትራ ፅቡቅ ዝምድና ሃልይዎ ኣብ ዝነበረሉ ግዜ ማለት እዩ ድሓር ግን መጋበርያ ክኸውን ምስ መረፀ እቲ ኩነታት ኩልና ንፈልጦ እዩ ኤርትራ ኣብዚ ጉዳይ እዚ ፅቡቅ ዝኾነ መረዳእታን ግንዛበን ከም ዝነበራ ኣብዚ ንርአ ዝኾነ ኣብዚ ዝቐነየ ሽምግልና ወያነ ጥራይ ደይኮነት ኣሜሪካ ብዓባይ ዕጥቃ ከም ዝወረደ ብግብሪ ክርኤካ ይሓዝ እዚ ብጉልባብ ጥሜት ውፅዕ ህዝቢ ትግራይ ረድኤት ተባሂሉ ዝኣቱ ዝነበረ ብሽኮቲ እዚ ብሽኮቲ ሒዙ ንድኻታት ህዝቢ ትግራይ ይግቡእ እንታይ ሒዙ ይኣቱ ነይሩ ግን ረኣይዎ ምስ መን ንዋጋእ ምንባርና ንፁር መረዳእታ እዩ ሜድኢን የብሉ ዋናይ ተፃሕፎ ሓሸካ ኣፍሪቃ ዓደይ ከም ደየፍረየቶ ግን ፍሉጥ እዩ ብዝኾነ ደስ ደብል ብሽኮቲ እዩ يغنيلنا تركبنا يوس كل سون زقبوا أقول لسنا يلنا أخبلكم إليه أول سعيد زبلو خاسي أنت زربا خمي جرا ما غيره كم زتري ودا لهم تينا يونيسيف بحال تكال نتي رتيتي لزو توزنا بري أمونغوت أيد جيروم كم بشكوت جيروم ناب تقرأي وسدو خمسة نبرو بإيفيدنس تسنى زرباين عن سمع زلنا نزي زهن دسنا بردما USAID بحال تكال كم زنبرن نيرترا من البعض مسجزية بزو حق خوات مخانو يرداني إيرترا حركة بزي قداي نايزة تكال زي زخونتن ببزوح من قدي استفتنتن هاقريا أبي أحمد تايب لكم سنه مس إسرائيل زلو زمدنا ناب إسرائيل زلو تسقعنت بزوح كدف علو مخانو ويون ذكالو كقبر مخانو حانت مرداتا وسينا لنا سلامتايكم من بلا لنا እዚ ኣጀንዳ እዚ ክሳብ ዘይቀተላ ናበይ ክጥምት ከም ዝደሊ ንምግማቱ ኣቀሊል ስለ ዝኾነ ክልተ ነገራት ክንሪና ሓንቲ ምስ ቱርኪ ፍሉይ ዝኾነ ርክብ ከም ዝገበረ ዝገልፅ ሓበሬታ ርኢ ኣለኹ ምክንያቱ ኔጎሲዬሽንስ ኔክስት ሌቨል ናይ ኔጎሲዬሽንስ ምስቲ ኣብ ኣንካራ ገይሮም ስምምዕ ኣብ ኣንካራ ስምምዕ ገይሮም ከም ዝነበሩ ዝዝከር ኮይኑ መቐፀልታ ናይቲ ኔጎሲዬሽንስ ክገብሩ ምዃኖም እዩ ዝንገር ዘሎ but at the same time they are talking about this የትራምፕ አስተዳደር ወይም አሜሪካና ኢትዮጵያ አብረው መስራት የሚጀምሩበት ጊዜ ይም በእርግጠኝነት አሁን ነው ብዬ አስባለሁ ምክንያቱም ትራምፕ ሽብርን መዋጋት ይፈልጋሉ አፍሪካ ቀንድ ላይ ኢትዮጵያ ደግሞ የሽብርን በመውጋት ወይም አሸባሪዎችን በመከላከል የትላንትም ታሪኳ ነው አቅሟም ነው የኢትዮጵያ መከላከያ ሰራዊት ደግሞ እሱን የማድረግም ብቃት ስላለው የትራምፕ አስተዳደርና የኢትዮጵያ አብረው የሚሰሩበት ጊዜ ኩሉ ንሪኦ ዘለና ንኢትዮጵያ ንትራምፕ ክንሕጉዝ ኣብ ግብረ ሽበራ ንምእላይ ዳዘረባ እዚ ኣጀንዳ ትራምፕ ኣብ ሶማሊያ መጥቃዕቲ ገይሩ ከም ዝነበረን ስለዚ ምስ ተሓሒዝካ ኢትዮጵያ ድማ ፀረ ግብረ ሽበራ ሓያል ዝኾነት ሃገር ሓያል ተተኾን ኣብ ዓድኻ ዘሎ ኩነታት እንደምህደእካዮ ግን ድሓን ንሱ ንኻልእ ግዜ ይኹነልና ብሓፈሻ ንሪኦ ዘለና ከመይ ጌርካ ንትራምፕ ከነሕጉሶ ንኽእል ዝብል ዘረባ ብሰፍሒ ይሰርሕሉ ከም ዘለውን ጎኒ ጎኒ ድማ ኢትዮጵያን ቱርክን ቴክኒካዊ ዘተ እቲ ኣብ ኣንካራ ዝተፈፀመ መንጎ ሶማልያን ቱርክን ዝተገበረ ኣብ ወርሒ ክልተ ኣቢሉ 2025 ብቐጥታ ፕሬዚደንት ናይ ቱርክ ክመፅእን ነቲ ዘተ ድማ ክሽምግሎ ምዃኑን ተነጊሩ ስለ ዝነበረ ንዑ መዳለዊ ክኸውን ዝኽእል ስምምዓት ክግበር ተጀሚሩ ከም ዘሎ እዮም ዝነግሩ ዘለዉ ስለዚ ኣብ ቱርኪ ዓብ ተስፋ ገይሩ ከም ዘሎ እቲ ናይ ኣብ ምምሕዳር ኢና ንርኢ ዘለና ወይ ውልቲ እቲ ጉዳይ ናበይ ገፁ ክኸይድ ይኽእል ኣትሊስት እቲ ኣብ መንጎ ሶማልያን ኢትዮጵያን ዝነበረ ቴንሽን ወይ እውን ወጥሪ ርግእ ዝበለ ይመስል ዝረግአ ግን ካልእ ስለ ዝተክኦ እቲ ቦታ ኣብቲ ሃገር ሰላም ስለ ዝወረደ ወይ እውን ርግኣት ስለ ዝሰፈነ ይኮነን እቲ ዘሎ ፀገም ብካልእ ስለ ዝተተከዩ ብምንታይ ተተኪኡ ኢሉ እንድሕሪኢልና ድማ እቲ ተደጋጋሚ ንሰምዖ ዘለና ኣጀንዳ ናይ ትግራይ እዩ ስኻ ምናልባት እዚ እውን ክኸውን ይኽእል በተ ምህረት ወኪል ናይ ድሕረትን ትምክሕትን ዝኾነ ሓይሊ ነቲ ተጀሚሩ ዝነበረ ናይ ህዳሴ ጉዕዞ ንድሕሪት ክመልስ ዝኽእል ሓይሊ ፖለቲካዊ ስልጣን ምስ ተቆፃፀረ
ኣብ መላእ ሃገር ይኹን ኣብ ኢትዮጵያ ኣብ መላእ ሃገር ኣብ ኢትዮጵያ ይኹን ኣብ ትግራይ እቲ ኩነታት ተቐይሩ ብዙሓት ነገራት ንድሕሪት ዝምለሱሉ ኩነታት እዩ ክንዲ ሰላም ኩናት ኮይኑ ቅድም ክብል ዝነበረ መንገዲ ልምዓት ተዓናቂፉ ኣብ ክንዲ ልምዓት ድኽነትን ሽግርን መከራን ናብ ዝኾነሉ ኩነታት ተቐይሩ ዕልዋ መንግስቲ ይካየድ ከም ዘሎ ተገሊጹ ዋላ ካ ግዜያዊ ምምሕዳር ትግራይ ኣብዚ ግዜ ዕልዋ መንግስቲ ተፈጺሙ ብምባል እንተዚ ኣወጀኳ ኣብ ከተማ መቐለ ዕልዋ መንግስቲ ይፍጸም ከም ዘሎ እዮም ከንቲባ ከተማ መቐለ ኣረዲኦም ዘለው ነዚ ገለጹ ብግዜያዊ ምምሕዳር ትግራይ ከንቲባ ከተማ መቐለ ተገይሮም ዝተሸሙ ክሳብ ሕዚ ድማ ስርሖም ዘይጀመሩ ኣይተ ብርሃነ ገብረየሱስ እንትኾኑ እቶም ከንቲባ ምስ ላዛ ትግርኛ ኣብ ዝነበሮም ጸኒሒት ኣብዚ ግዜ ኣሽንኳይዶ ንፕሬዚደንት ግዜያዊ ምምሕዳር ትግራይ ኣይተ ጌታቸው ረዳ ንካቢኔ እቲ ምምሕዳር ዘይእዘዝ ሓይሊ ከም ዘሎ እዮም ኣመላኺ ትሕቲ ሰማይ ትግራይ ኣብ ዝብል መደብ ላዛ ትግርኛ ሰፊሕ መብርህ ዝሃቦ ኣይተ ብርሃነ ገብረየሱስ ካብ ሕዳር 2017 ዓመተ ምህረት ጀሚረ ብግዜያዊ ምምሕዳር ትግራይ ከንቲባ ከተማ መቐለ ተገይረ እኳ እንተተሸምኩ ናብ ቤት ጽሕፈተይ ኣትየ ስርሐይ ክሰርሕ ኣይከኣልኩን ከምኡ እውን ነቲ ቤት ጽሕፈት ንክሕልው ብዝተመደቡ ሓይልታት ፀጥታ ናብ ቢሮ ከይኣቱን ነበርቲ ከተማ መቐለ እውን ኣገልግሎት ንከይረኽቡ ተገይረሎ ኢሎም ኣለው ዋላ እኳ እቶም ብግዜያዊ ምምሕዳር ትግራይ ዝተሸሙ ኣይተ ብርሃነ ገብረየሱስ እዚ እንተበሉ ቤት ጽሕፈት ፖሊስ ከተማ መቐለ ተቓራኒ መልሲ ሂቡሉ ይርከብ መምርሒ ፖሊስ ከተማ መቐለ ምስ ኣካላት ፍትሒ ብምዃን ካብ ግዜያዊ ምምሕዳር ትግራይ ንዝተመደበ ከንቲባ ከተማ መቐለ ንምርካብ 20 ሕዳር 2017 ዓመተ ምህረት ናብ ምምሕዳር ከተማ መቐለ ኣብ ዘምርሕሉ እዋን ዝተሰበረ ማዕጾ ቤት ጽሕፈት ከም ዘየለ ኣፍሊጡ ይርከብ ኣብዚ ሕዚ እዋን ኣብ ማሕበራዊ ሚድያ ብኣባላት ፖሊስ ንማዕጾ ቤት ጽሕፈት يخلتيهم سياسة أبي تفناتيتو ፖሊስ ተቆሊፍና ኢሳያስ ኮሪዩ ኣብ ጀረስ መፈራመሙን ተቢሉ ዲስኣር ምስክን ከውን ይጓይ ነይሩ ይደፍር ነይሩ ኢሳያስ ቀልጢፍና ዲስኣር ምስክን ከውን ይደፍር ነይሩ አይደለው አብይ ሓሲሙሉ ድዩ ወይስ ፕራግማቲክ أو شو زعاتهم practical issues اليوم. هذه قلت سراوي كسنح تبي بتقولون بعد بس ما كان يعود تبي سراوي ثانية ما سمع بعدين. نايبات أجندة نايك أي حاجة حري ناي حسب أجندة في العيلة بدي سوا. تنكس نيرو تجاي. وناو كنا في نعمات. أي قوة الناس نقوى مش أبيدو مش إشاعته نرميرو مثل التقليد ناي تقراي بيمان انت قابلنا متص زاربا زلون خنسمع نشتي لي يبدو النقرات نعم زي كونا مدمدم فاتات نعم زي كونا وسانتات خمس أمو زي يبدأ مزاز عندنا خمس وسوس أبز بداية وأتوسط كل شيء وياكوي كما قلت أبو هذا خاص هذا تمرد بدلتنا كوين كل شيء الذي نسعري دينا نأترا تايديو تقمك أو إتبلاس لسانا كوي تزحسبا ن تقرايون أفتحتين بركيخة أدفئه أنا كاب قديم إثيوبيا بعلي قاصريو زبورو أبي وناميتك إلو سايقونا تلون ساكوي كفت سمنا مسارحنا كجبرنا نمبر إساسون نحاليوس أيبلنا كاتم أبوتو إذلكونا إساس أنا خبزر الدو نشعبيا تحساسبا نوح جزء زي الوقت أي الوقت نشعبيا يبلك لهم هذا ترى empower دهونا سلطان يقولون كوسنا يخلون سير داني منهم سلطان سلزي يقولوا زي ترى هذا كوسنا يخلون أفتكر أون هم يزغون زلوا كوزغور وازلوا أنا شعبي عند مجلس يوم كم سنة زدولي زلوا حزر يأتلوا سراوي نايت التحيلات مسألة تزجبر بارتي يوم فترة نظفتي يقول نايت التحيلات مسألة تزجبر زلوا زي إنترستو جلس أيو تقرأ كتحيل تقرأ ناس أكتو استاذون تقرأ عودو هناك كتخون تقرأ كترمس يوزي كوا نجيرنا أيو بقلت نجيرنا أيو تقولي فويلنا أيو بقى تقولي فويلنا أيو سلازم تقوله من الواش مسأبي يخوين بموجة أي فتسمون بخالي من قدنا أنا ناوينات بمتوجين فتسمويو أنا بمدخل ناونا saya serbat nabi sugirka اليوم حجنت هايو تتودادي بوم اليوم دما تزلو تي العما دما أفتقراي زلو حشوية مودات يبلون أنت يجي مجمريا زي يردوم نجر حدا نجر يردوم من ديجن
እዚኦም ሰባት እዚኣቶም ኣብ ፎልስ ሪያሊቲ ብሎ ኣብ ህውተታ ከም ዝነብሩ ዘሎ ብምንታይ ትፈልጥ መሲልኩም መንግስቲ ኤርትራ ምዚኣቶም ንኽውግን ዘገድዶስ እንታይ ኣለዎ ማቲ ካብዚኣቶምስ እንታይ ክረክብ ኢሉ ካብቲ ኣብ ትግራይ ዘሎ ኢሊሲ መንግስቲ ኤርትራ እንታይ ክረክብ ኢሉ ምሶም ክፅጋዕ because መንግስቲ ኤርትራ ኣብዚ ዋን እዚ ሓደ መንግስቲ ካላይ ንኩሎም ኣብቲ ናይ ትግራይ ኩናት ዝነበሩ ፀብለልትነት ዝነበሮም መን ምዃኑ ፅቡቅ ገይሮም እዮም ዝፈልጡ ብኣፎም ኮነ ገይሮምና መን ፀብለልትነት ከም ዝነበረ ኣብይ ኣሕመድ ኣብ ስልጣኑ ንክቕፅል መን ከም ዝገበሮ ባዕሎም ኮነ ገይሮም እዮም ሻዕብያ ይኮም ገይርዎ እዮም ኢሎም ሶ ንኣቢ እቲ ዝሓየለ ሰራዊት ሰሜን እዚ ዝበሃል ተበታቲንዎ ሃዲሙ ፋሕብትናትይዎ ኣፅዋራቱ ኣበይ ከም ዝኣተዎ ፅቡቅ ገይሮም ፈልጥዮም ኩሎም ስለዚ ሻዕብያሲ ንዓታቶም ንኣት ኢትዮጵያ ከዳኽም ኢሉ ምናልባት ከም መሳርሒ ክጥቀመሎም እምበር ፍሉይ ሓይሊ ስለ ዘለዎም ወይ እውን ሻዕብያ ክምልኡሉ ስለ ዝኽእሉ ክጥቀመሎም ከም ዘይክእል ይፈልጥዮም እኮ እቲ ፀገም ግን ኣብ ምሕር ኣብ ሚድያ ስለ ዝነብሩ እዚ ደሴም ሕጂ እዚ ዝገብርዎ ዘሎ ዘረባ ቅድሚ እቲ ኩናት ናይ ትግራይ ምጅማሩ ደሴም ዓይነት ዓጀውጀው እዮም ዛረቡ ነይሩ ሓደ በብወገንና መፀ ሻዕብያ ከምዚ እዩ ኣሪግ እዩ እኮ ሓይሊ የብሉን እኮ ንሕና ከምዚ ኣለና ከምዚ ኢና ዶ ናብዚ ክንከይድ ንኽእል ኢና ስትራቴጂ ኣለና ዶ ብላብላ ብኣፍካ መዓት ራራራራራ ሲያስ ኮይልዎም እዮም ዓጀውጀው እንታይ ከም ዝብሉን እንታይ ከም ዝዛረቡን ኣይፈልጡን እዮም ኢሉ ዓጃዋት እዮም ኣብ መወዳእታ ድማ በይን ይኸዱ በይን ይወፁ ይፈልጡን እዮም ኣብ ውግኻ እንታይ ኣጋጢሞም ኩሎም ይፈልጥዎ እዮም ሕጂ እውን እንተኾነ ኣብ ከመይ ዝበለ ደረጃ ሽዑስ እኳ ድሓን 20 ዓመት ገለመለ ውጋ ይረኣዩ ነይሮም ኣብ ምቾት ስለ ዝነበሩ ምቾት ኣስኪርዎም ክትብል ትኽእል ኢኻ ራይት ናው ዘለዎ ብዛዕባ ሻዕብያ ዕግርግር ዝገብሩ ዘለዉ ንዓቢ ክሐጉሱ ድዮም ኣቢ ኸሲኣይ ንዓታቶም ንበዓል እዚኦም ሓልዮ ክገጥፎም ስለ ዝደለየ ድዩ ነው ኣብ ትግራይ ዘሎ ዕንደራ እቲ ኣካይዳ መን መን ይዛረቦ መን እንታይ ይብል መን እንታይ ይገድፍ ስለ ዘይፈልጡ ጌታቸው ረዳ እኮ ሃንደበት እኮ ተዛሪቡ ያቡ እዚ ኩነታት እዚ ንሕና ኣብ ሓደጋ በፂሕና ኣለና እቲ ሓደጋ በፂሕናዮ ዘለና ድማ ማንም እውን ከጥሕነና ይክእልኒ ምክንያቱ ማይክሮፎን ዘዝረኸበ ነዚ ሃገር እዚኣ ሓደጋ ኣብ ክእቱ ዝኽእል ካብ ምዝራብን ካብ ዕግርግር ምባልን ኣይንግታእን ዘለና ብምባል ተዛሪቡ ነይሩ ተፈላለዩ ኣብ ሕማቕ ኩነታት ኢና ዘለና ባይዞ ኤኒ ሚኒት ብናይ ሓደ ሰብ ጌጋ ናብ ግጭት ናትወሉ ዕድል ይሰፍሐሉ ኤኒ ሚኒት ስለዚ ናብ ቀልቀል ማለት ናብ ፀድፊ ናኸድና እንዲና ኣትሊስት ደው ንብለሉ ኣጋጣሚ ንግበሩ ኢና ዘለና 11 ለካቲት ካብ ወፃኢ እንደገና ኩሉ ማይክሮፎን ዝጨበጠ ድሌቱ መልእክቲ ዝሕልፈሉ ተኮይኑ ካብ ፀድፊ ዝመልሰና ነገር ኣይኮነን ኢንፋክት ኤግዛክትሊ ዘርከበ እዩ ዝዛረብ ኣብቲ ትግራይ ዘርከበ ፖለቲካ ናቶም መትሓዝን መጨበጥን ስለ ዘይብሉ እዚኣ ስምዕዋ ብኣ ጌርና ክንሰግርና ሽዑ ለፉ ኣዋርሕ ብዶክተር ደብረፅዮን ዝምራሕ ጉጅለ ሕወሓት ኣብ ዘካይዱ መበል 14 ውድባዊ ጉባኤ ዋና ጸሓፊት ሕወሓት ኮይነን ዝተመረፃ ወይዘሮ ፈትለወርቂ ገብረዝጋቢር ሕወሓት ሓድሽ ውግእ ከም ዘይከፍትን ቀዳማይ ሚኒስተር ኣብይ ኣሕመድ ዝልእኹም ደብዳቤታት እውን ተቐባልነት ከም ዘይብሎም ገሊፀን እተን ዋና ጸሓፊት ኣብ እዋናዊ ኩነታት ትግራይ ንጋዜጠኛታት መብርህ ዝሃባ እንትኾና ቅድሚ መዓልታት ቀዳማይ ሚኒስተር እታ ሃገር ብትግርኛ ኣብ ዝሃቦ መግለፂ እውን መልሲ ዝሃባሉ መንገዲ ንብዙሓት እንዳዘራረበ ይርከብ ወይዘሮ ፈትለወርቂ ገብረዝጋቢር ኣብዚ ግዜ ኣብ ትግራይ ምስ ብኣይተ ጌታቸው ረዳ ዝምራሕ ክንፊ ሕወሓት ኩናት ናይ ምኽፋት ድሌት ከም ዘይብሉ እንትገልጻ ይኹን እምበር ሕዚ እውን እተን ንሰን ዝርከባሉ ውድብን ህዝብን ካብ ማእኸላይ መንግስቲ ማለት እውን ካብ ብዶክተር ኣብይ ኣሕመድ ዝምራሕ መንግስቲ ፌደራል መጠንቀቕታ ይበፅሖ ከም ዘሎ እንትሕብራ እቲ ሕጂ ዝውሃብ ዘሎ መጠንቀቕታ ምስ ናይ ቅድሚ ጆኖሳይዳዊ ኩናት ዝነበረ ኣካይዳ ተመሳሳሊ ከም ዝኾነ እየን ሓቢረን ዘለዋ ሕወሓት ኣብ ክልተ ናይ ምኽፋሉ ምክንያት ፖለቲካዊ ከም ዝኾነ ዘመላኽታ እተን ዋና ከምዚኣ ትሪእዋ ዘለኹም ወይዘሮ ፈትለወርቂ ገብረዝጋቢሄር ሓንቲ ካብተን ነቲ ሕወሓት ዝበሃል ዘሎ ኣይ ቲንክ ከሪር መርገፂ ሒዛ ኣብ ቅድሚት መፅያ ትምክት ዘላ ኣይ ቲንክ ኣብ ወንበር ናይቲ ውድብ ገይሮም ስለ ዝመረፅዋ ድያ ዋላ ኣይ ዶንት ኖ ግን ብሓፈሻ ፕሮሚነንት ኣብቲ ቅድሚት ዘላ ገፅ ንሳያ ኦኬ ንመለስ ኣብቲ ናይ ዞባ ዓጀውጀውናትና ድማ በዚ ንጀምር ወሓቁኹም ናትኩም ሰናዓፈናት እናተይሎምኖ ወሓቁኹም ናትኩም ይንብሎም ይሓጉዙና ጥራይ እንዳበሉ ደቀ መሓረ እንደብፅሑ ወላ ደቀ መሓረ ትክክል ኣለኹም ሓቁኹም ናትኩም እያ ንብሎም ወላ ስመራና ሰማይ ኣይበሉና እኹም ንብሎም ንወፅእ ሓተ ከለዛ ንኸይድ ባፅሒ ንኸይድ ህዝብና ነድሕን ካብኡ ተመሊስና ሓይሊ ምስ ገበርና ኤርትራን ዘሎ መንጎም ዘሎ ፈላላይ ብግልፂ እንዳተራእየ ብዝተፈላለዩ መልክዑ እንዳተራእየ ፀኒሑ ነይሩ ሕጂ ካብ ብፍላይ ምስ ናይ ብርጌድ ሓመዱ ናብ ኣዲስ ኣበባ መምፃእ እቲ ኣብ መንጎኦም ዘሎ ነገር ሓፍ ከም ዝበለ
ናይ ኩናት ኣፋፍኖት ከም ዘሎ እንዳተገለጸ ነይሩ መንግስቲ ኤርትራ ንትግራይ ዝደልያ ባፈር ዞን ወይ ከዓ ናይ ኩናት ዓውዲ ኣብ ትግራይ ንምግባር ኩናት ካብ ዓዱ ንምውፃእ እዩ ዝብል ከም ሓደ ተኣሽሙ ዘልዕልዎ ኣለዉ ናይ ኢትዮጵያ መንግስቲ እውን እንተኾነ ከምኡ እቲ ናይ ትግራይ ጉዳይ ምስ ኤርትራ ዘሎ ጉዳይ ብከምኡ ኢሉ ብድጉል ጓሕሪ ኮይኑ ክቐፅል ድሌት ዘለዎ እቲ ናይ ሰሜን ሓይሊ ንክዳኸምካ ዘለዎ ባህጊ እዩ ዝብሎ ኣለዎ ግን ካብዚ ሕልፍ ምስ በለ ግን ብፍላይ ብርጌድ ንሓመዱ ኣዲስ ኣበባ ቀኒዩ ዋዕሎ ኣካይዱ እንዳካየደ ብሳልሳይ መዓልቲ ገለ ሙሳፋቂ ናይ ሕብረት ኣፍሪካ ሰብ ኣብ ኤርትራ ኸይዱ ምስ ኢሳያስ ክራኸብ ተራእዩ ሙሳፋቂ ናይ ኢትዮጵያ መንግስቲ ወይ ከዓ ናይ ኣብይ ኣሕመድ የማና ኢድ ምዃኑ ዝፍለጥ እዩ ሙዚ ተተሓሒዙ መንግስቲ ኢትዮጵያ ንብርጌድ ንሓመዱ ከም መደራደሪ ዝተጠቐመሉ ዕድል እዩ ፈጢሩ ዘሎ ስለዚ ናይ ሰላም እማመ ኣቕሪቡሎ ወይ ከዓ ናይ ሰላም ሕቶ ኣቕሪቡሎ ዝብል ሓሳብ እውን ወይ ከዓ ትንታነታት እውን እንዳሃቡ ዝቐነዩሉ ኩነታት ነይሩ እሞ በዚ ኣጋጣሚ እዚ መንግስቲ ኢትዮጵያ መንግስቲ ኤርትራ ዝተዓረቑሉ ናብ ሓደ ዝመፅሉ ዕድል ኣሎ ዶ ዝብል ሕቶ ከልዕል እሞ ሕጂ እንታይ ትብል ዘላ ኣብዚ ሓደ ግዜ እቲ ደሉዥን ወይ ከዓ ዘረባ እንተደጋጊምካዮ እቲ ኣብ ትግራይ ዝርአ ሕማም እዚ እዩ ሓደ እቲ ኣብ ብዙሕ ግዜ ብመላሓሶም ክዛረቡ ከለዉ እቲ ዘረባ ናቶም ምስ ተኣከበ ሓይሊ ዝተቐየረ ኮይኑ ዝስምዖም ኣሎ ሓሶት ተደጋጊምካዮ ሓቂ ኮይኑ ዝስምዓካ ዝበሃል ካብዚና ንርኢ ኣይኮነን ንሳቶም እቲ ብርጌድ ንሓመዱ ደገለ ዝበሃል እኮ ትግራይ ትዕወት ዝብል ዝነበረ እዩ እዚ ናይ ትግራይ ዘሎ ሓይሊ ኣስመራ ከይዱ ንኤርትራ ክቕይረሎም ዝደልዩ ዝነበሩ እዮም እቲ ንሳቶም ተስፋ ዝገብርሉ ዝነበረ መንግስቲ መይቱ እቲ ንሶም ዝፃብእዎ ዝነበረ መንግስቲ ናይ ኣቢ ኣብኡ ተንበርኪኾም ኢዶም ሂቦም በጃ ክሓግዘና ብሉ ሕጂ ነቲ ዝሓያል ዝበሃል ወታደራዊ ክንፊ ዝበሃል ዝነበረ ናይ ትግራይ ሓይሊ ገዲፎም ናብ ኣቢ መፅኦም ኣቢሲ ብመንገዲ ብርጌድ ንሓመዱ ንኣዲስ ኣበባ ስለ ዝኣተወ ኢሳያስ ሕጂ ተረዲእካ ክኸውን እዩ ማለት ሓይሊ መፂእካ ኣሎ ምናልባት እስከ መዚያ ዘረባ ኣተሓሒዞም ክገብርዋ ስለ ዝፈተኑ እዩ እዚ እቲ ኣካል ናይቲ ዋዕላ ዝገበርዎ እንዲ እዚ ሰራዊት ኤርትራ ባዕልኹም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ ኣብ ጎኒ ህዝብኩም ክትኮኑ ኣፎሙስኩም ናፍቲ ኣገድ وقت زنتل نيركا حلاي وقت خونا اللي سراويت صرف نيركا حلاي سراويت كمسل اللي حزب صرف نيركا تدنا قاز حزب كمسل اللي كم باهتا خاخت الشبالل حدا حق سميع نير سراويت صرف صلاة راي إرتراوي إن دابل سراويت إرترا تصرف دما كدع منقصتي حلفيو أبوتو السن حكا جن سراويتي ناتو سراويت مالت حزب مالت شوقت زنتل نير بلا غيرو مليسلوم نيريو دروت ملسكو قدم استقربي نيرو مخنياتو ازيوم سبات زياتهم ابز خانس معناي موداتا مالتي ممهر كوننا ناس لندلمبر تزرباناتهم اگداسنا سلو زلو يكونن تعبيا خاب سحل ولا حد زي بولم مصيو رأس مركوسا زبل امسيو رأس زي بالكابرس خاط مركوسا يتخلخ رأس مركوسا بالصفرنا زبل امسيو دهر 10 9 4 5 صفر زبال تريفي give and take strategy زلو حجزي دحري نزا كلا كونات على مودع كل جزء عندي كتك عمل لازم فتنتهم زغتلوا قال قرب تلا إمبرس كجبرام دلينديو give and take بالكلا إن كان هبان مالتنديو وبعالخا زخونا نقرت زي بالكاتها خطبهم نفس مركوسا جيركا نفس خاز غون كتحنس كتكلا لك نفس مركوسا زبال بمسرته give كتب ندير وين كاكو كله كله نكله كاد ما كتحنس أخذ كلا لك دقاي زي سبزي أبيناي هو تطايز نبر نزي زختل سبسلو زلي أنا زي نقر زلو بزح من نسي نزي سبزي زختل حيال من نسي يالو زي سبزي دما نقرات كنشل عبيلو نتسب كأمني زفتن زلو ما جمريا نفس مركوسا أمريكا ماغا زبل زلو انتهي بلا على دونالد ترامب ماغا مالت كل زد لنا أب أمريكا مانيفاكتشرينج نا أمريكا خملا سالو كامبانيتات كابتالا عالم تمليشكم أمريكا كتهانسخت كل لكم نحنا دما نا أمريكا مستير كساب كالا يكونت عالم سيلف سفيشنسي كالا يكونت عالم نتي نا هي مدرخ زنبرة يونيبولار كجبرو خلو نا جابان خدخلو نجرمان خدخلو أمريكا نزكوا بيكي بس حسوا سلامتهم بيجيرهم أب عدهم ز أغلب مسافريو نتي طرف نعطهم نبرت نيروبا نخشط يلوم يوم نتي يونيبولار وورلد زي مارشال بلان تاعت يومه إذا نتقم أمريكايو بتشعو زنك أدو وجعزو أمانة كامبانيات كأمريكا وتينا في كالا عالم سلز غده ماغا زبل ماتيو نتشعو زقبروا نخمل سين عجي كامبانيات جدا أمريكا خطأتوال لكن تزيلا تعرف كقبل الكنيه زبل زلو كابيو على الزجن outdated زخونة متحفتين ببو outdated زخونة ويجزيز حلفه expired زخونة سنة حساب حزام نهزبي expire كقبرو زعرن بر كم تسوى زخولي يلا أنا سي
كون دخون تتقاومسي تعي سب تزهلوا ونكو تسفى محلوي خاطب كابز كل أف تقاوم زلوا زبحال سب بعال زك ميت كمصوم خالهم كند من تاي تسفى خم تقرصي خايز جبرك نير تراجن زي كل جزء ذكروا عدلنا نير تران تاي مسيلكم ثلاثة حمقا سلو زخونيا تديهم لهم حيالات اللوجن اتهم نبنت إثيوبيا سي كند قال هاجري كل جزء جن حمق مراحي زلوا حمق مراحي سلو زلهم كم يجرون يبودكوا عبير تران ريالنا مغنياتو يا اتزلك بالجاتات اب نفسها توكيركا زيت خين دحرقينكا اموداتا ترغم يبلكا سبزي نفس مركوسا لنفس وكف هاجر اقداسي كونسبتيو اب نفسها لك اب غزاها نغزاها مسيلك خد كيد لك زبلا تحساسبا ناي نفس وكف سدرابيت ناي ايرترا اتحساسبا ايرترا دما كتب انت خوينا مجمرك تهنص الله مسرتاو نغركا كتهنص كتكلالك بحرشه ناي حرشه حسبتات كتجبر لك تحت قرصنا كتجبر لك مس عالم كتنقد مجمريا ناتا كتهنص لك تزيلي قطبا زبال كتحنص اشتغلها بعد زياتهم كندو حاسبون كحاسب زغلو كندو خيدون كحاسبون تمرمرون زغلو سلذا يكونوا ما ايتحزلهم يغاغن نتي نسوم صلو زلو منسي منال بعدو يطقم يخون الى يزغبر زلو ازوم كاب ኢትዮጵያ ተሰይጎም ድባሃል ደለው እቲ ኤርትራ ዘሎ ስርዓት ተቀቢሉ ሪሃብሊቴት ገይሩ መጣየስ ገይሩ ናብ ስድራ ቤቶም ካውንስሊንግ ዘድልዮም እንድሕር ዳ ኮይኑ እዚ ዝገብር ምክንያቱ እዞም ዜጋታት እዚኣቶም ትራውማታይዝ ኮይኖም ክኾኑ ይኽእሉ ካብቲ ዝነበርዎ ን4-5 ዓመት 6 ዓመት ዝተቐመጥዎ ካብ ፅርግያታት ብኳሌቶም ተሓኒቆም እንድሕር ዳ መፅኦም ሲ እዞም ሰባት እዚኣቶም ዝኾነ ይኹን سمعنا ندو مبزحت من سير تراب جنباراتن أب هجرا وجلجلوتن وفيرو بناطة ويون بحوس ناطة دموزنا صراحة خلو مبزحتنا نتكون تحت زي تصورنا استفل عليه من قد وزينا أبستفل عليه كرنا عندنا علم نغمت علينا كمتش عندنا الكاخيت كاب زنبر كان يركا سلدي متش كواي بزخون يكون مغنيات مستملسكا التنسخات قد فكايو أب جنباراتنا بدفعات الناس صراحة خلو نسخة كاب كال هجر سلستملسكا بفولو ينعخا ناي تراوما ناي rehabilitation of course تم يونس ارجل زخفلو تخينم كغبرو يقولو خونيم كاب حليف جن انا سيردانن يتكوننات ناي تاغر سي سلمتاي مجمريا بتاغر زلو صقاتات انتلو قينن نتوم اب هاغر زلو يكون زلو كاب دغز مت بزخون يكون ملكك مت خليو زخون يكون اغاطامي كملاسي خليو نابرو نخمرح عدل كتكفتلو بايتا كتكفتلو ويون ناصا خدقطفو ازي نبور غير كتوزت خليخا ابتو وشت عد كوفيلو زسرحن زبلن زنبرن نعو غريفتا ግን ካብ ደገ ስለ ዝመጽል ካብ ብፉሉ ይጸጋታት ንዑ ከተወንዝፍ ግን ወላ ንሱ ክብሎ ከሎሲ ተረዲዎ ዲዩ ሓሲብሉ ዲኩም ዝብል ዘሎ ካብቲ ሃገር ዘለዋ ውሑድ ትሕዝቶሲ ካብ ደገ ካብ ኣሜሪካ ስለ ዝተመለሰ ወይ እውን ካብ ስዊዘርላንድ ስለ ተመለሰ ፉሉ ይጸጋታት ጌርካ ነቲ ሰብቲ ወይልከ ተባዓዲ ዘሎ ከዳምን ይክገብረሉ ኣነ ብናተይ መረዳታ ኣብ ኤርትራ ዘሎ ጸጋታት እንተሎ ኮይኑ ነቲ ኣብኡ ዘሎ ህዝቢ ትግራይ ክኸውን ዘሎ ነቲ ኣብኡ ዘሎ ሰብ ካብ ደገ ድመፀ በብሽጣሮ እዩ ክትዕመካ ኢልካ ከወፂኻ ካብቲ ዓዲ ክትዕመካ ኢልካ እንተወፂኻ ደን ክትዕመካ ክኽእል ኣሎ ስለዘይ ተዓመካ ተተመሊስካ ድማ ፍሉይ ግንዖ ክወሃበካ ይግባእኒ እንተኾነ ደገ ምስ ወፃእካ ሰሪሕካ ሕማቅ ከጋጥመካ ስለዝኽእል ስደት ጥዑም ስለዘይኮነ ሕማቅ ስለዘይኮነ ኣብ ኢትዮጵያ እውን ክኸም እዩ ካብ ስዑድ ዓረብ ዝተጠረዙ እኮ ፍሉይ ወርቂ መዳልያ ይወሃቦምን እዩ ስደት ተሰዲድካ نعها قد مكان كامل أفريقيا يسب السدد عاد خمس ملسكا فلوينات كا نعها سلة السديد كا سلة متاحة كهجر كوسي خاصة لازم نبركا ورك ميدالية ويوم فلوي برنامج كجبر الكايت سبه دقنت اللغة بزي قد سابين اللغة كان بيجيك تحسب له بتكلم لك سبحان الله عاد خيت كا صورنا هجر كتكون صورنا حزب نختكون قبولها مثلا إذا زبلة زلوا قد دايما دايل الكازي مانيفاكتشر زخونة زربا ن هالكنا زربا كتكون مليل كاز جبر دامبر ኣብ ኤርትራ ዘሎ ዝርከቡ ጸጋታሲ ንስኻ ደገ ጠፊኻ ነርካ ስለ ተመለስካ ብፍሉይ ንዓኻ ክወሃበካ ጸጋታት ወይ ክግበረልካ በናይ መለክዒ ክኸውን ዝኽእል ትርጉም ዘይብሉ ዘረባ ይውን ተኾነ ኣብ ስደት ከለኻ ክሰርሕን ክትዕመካን ወፂኻ ኣለኻ ስራሕ ገንዘብ ሓዝ ኣዋህልል ንሕማቅ ግዜ ዝኾነካ ክትሕዝ ኣለካ ዘይሓሰብካዮ ሃንደበታዊ ዝኾነ ምጥራስ ከጋጥመካ ይኽእል ካልእ ጸገማት ከጋጥመካ ይኽእል ንዓኻ ዝኾነካ ከተዳሉ ክትክእል ኣለካ እዚ ከም ሓደ ኣብ ዝኾነ ይኹን ዓለም ተሰዲድካ ናብ ካልእ ቦታ ክትከይድ ከለኻ ጽባሕ ንጎ ናብቲ ትምለሰሉ ቦታ ናትካ ዝኸውን ፕላን ክህልወካ ክኽእል ኣሎ ካብ ወፃኢ ግን ብፍሉይ እቲ ህዝቢ ክገብረልካ ኢልካ ክፅበይ ትኽእል ኢኻ ኣብቲ ዓዲ ዝሰርሕ ዘሎን ዝደክም ዘሎን ንዑ ይካውን ዝኽእል እንተሎ ኮይኑ ጸጋታት ናተይ መረዳታ ነዚኣ ትመስል ኣብዚያ እውን ነይራ ሓንቲ ዘረባ መዓስ ከም ዝገበራ ኣይፈለጥኩን ፕሬዚደንት ኢሳያስ ስምዖ እዚኣ ኩሎም ዞም
مريت حلمي وي ناي دريمز عدتات يندبلون كيدمن دلو عن كتعصو خلو وقنا معلتم نابلبومكم اللسيم زي هاجر دي خمت ساطم دلي وصل بقسمة خناتات سلزي فترة بزحت تقاقي لو بزحب قجي فارستي زي من البات عبالن هجي سعماي ركبنا اللخانة سريعة أبزا عدي نهري شعورشي نغفا مستميت دونو هينام إذا دقه نبر هي لها وي شاريتي مدوات كاو خوفي لك بل أخي اللي غيسرحكو كيسرحكو كمان زيرو $100 خفالي لو ما هو خد حشاني للغيدل. A small nation in the Horn of Africa, Eritrea is the latest African nation to face foreign aid cuts, not ordered by the US President Donald Trump, but by Switzerland, a country known for providing various kinds of humanitarian assistance to those in need. Now, Switzerland is reportedly frustrated with Eritrea for refusing to take back hundreds of asylum seekers that the European nation wants to deport after rejecting Eritrea, a nation in the Horn. ኤርትራ ካብ ስዊትዘርላንድ ክምለሱ ወይ እውን ክጥረዙ ዝተሓሰቡ ሰባት ብዘይ ፍቃዶም ኣይቀበልን እየ ብምባል ንስዊትዘርላንድ ኣቆጢዓታ ከም ዘላ እዩ ዝንገር ዘሎ ብሓፈሻ እቲ ሚድያ ሸንኮለል ይብል ኣሎ ግን ፍሉይ ልኡኽ ናይ ስዊትዘርላንድ ግን ኣብ ኤርትራ ይዘውር ከም ዘሎን ኣብ ኤርትራ ብዙሕ ፅቡቅ ነገራት ከም ዝተዓዘበን ንኤርትራ ድማ ብፅቡቅ ክገልፃ ንሪኦ ኣለና ብሓፈሻ ኤርትራዊ ዜጋ ብግዴታ ክምለስ ኣይነፍቅድን ኢና ካብዚ ሃገር ንክወፅእ ብዙሕ ዋጋ ከፊሉ እዩ ብዙሕ ገንዘብ ከፊሉ እዩ ብክብሪ ክትመልስዎ ኣለኩም ብድልየቱ ድማ ክኸውን ኣለዎ ብምባል 10 ግዜ ነዞም ምዕራባውያን ሃገራት ወላ ትኳበ ሚልዮናት ገንዘብ ክንበኩም ኢና ተበሎም ኖ ካብዚ ሃገር ንክወፅእ ብዙሕ ዋጋ ይከፊሉ ብዙሕ ዋጋ ስለ ዝኸፈለ ዝግባእ መምለሲ ከይሃብኩም ብግዴታ ክትመልስዎ ጥራይ ኢሉ ክትመልስዎ ኣይንቕበልን ኢና ናትኩም ኮራፕሽን መብዛሕትአን ሃገራት ኤውሮጳ ኮራፕሽን እየን ዝገብራ ነቲ መንግስቲ ክንዲዚ ሚልዮን ክንባካይና ክንጉሕፈልካ እዞም ሰባት ይብልዎ መንግስቲ ኤርትራ ግን ኖ ዝግቦም ካሕሰሃብዎም بتروحي مصخومن እናጠፍ ኢኮኖሚ መጽኦም ገንዘብ ከፊሎም እዮም አበጽኦም አሽሓት ገንዘብ እዮም ከፊሎምሉ ናይቲ ጉዕዞም መተካት አክትቦም ክትክሉ ለኩም ክብል ከለ ድማ ሓልዮት ናይ ህዝቢ ከም ዘሎ በዚ ኻትፈልጥ ናይ በሓቂ ነቲ ህዝቢ ዝሓልዩሉ ከም ሰብኣዊ መሰላት ተለዎም ድማ ነቲ ደኺም ዝመጽ ገለ መምለስ እግሪ ክቦ ይግባ ባት again እዚ ነገራት ቀሊል ኣይኮነን ንኺድ ናብ ተኻላ አርስቲ ሳምራዊት ፋኑኤል ሶፊያ ሃይለ ሮዳስ ብርሃነን ሳብር ዓብደልዓለን ይበሃሉ ናይ ኮሌጅ ትምህርቶም ኣብ ወርሒ ሰነ 2024 ኣብ ኮሌጅ ምህንድስና ማይ ነፍሒ ብኬሚካል ኢንጂነሪንግ ወይ ምህንድስና ስነ ቀመም እዮም ዛዚሞም ኣብዚ ሕጂ እዋን ድማ ናይ ሓደ ዓመት ናይ ቅድመ መመረቕታ ግዚኦም ንምፍጻም ኣብ በበይኑ ትካላት መንግስቲ ተመዲቦም ኣብ መስራሕ ይርከቡ እዞም ሓሙሽተ መሃንድሳት ነቲ ብደረጃ ሃገር ይኹን ብደረጃ ዓለም ብበካልነቱን ዘስዕቦ ጥዕናዊ ፀገማትን ዓበሻ ፈጢሩ ዘሎ ፕላስቲካዊ ጎሓፍ ኣብ ግምት ብምእታው ነዚ ፀገም እዚ ዝፈትሕ ዝበልዎ ምህዞ እዮም ኣባዕቢሎም እቲ ምህዞ ንፀሃያይ ባህሪና ፕላስቲክ ዝቕየር ኮይኑ እቲ ዝተረኽበ ውፅኢት ፕላስቲክ ኣብ ሓመድ ብቐሊሉ ዝብኽቡኽን ኣብ ማይ ብቐሊሉ ዝሓቅቕን ኣብ ርእሲ ምዃኑ ዝኾነ ጥዕናዊ ሳዕቤኑን ዘይብሉ ከም ዝኾነ ኣባል ናይታ ጉጅለ ስኒት ሰለሞን ንድምፂ ኣሜሪካ ሓቢራ ነዚ ስራሕ ብቆንዱን 5 ዓመት መመረቕቲ ፕሮጀክት ኢልና ኢና ኣዳሊናዮ ዝበለት ስኒት ኪኖቲ መመረቕታ ግን ኣብ ከባቢናን ዝተዓዘብናዮ ፀገማት ንምፍታሕ ይሕግዙ ኢልና ኢና ኣበጊስናዮ ኢላ መበገስ ዕላማና ኣብ ኤርትራ ተጋግ ወፂሎ ዝተጋግዚ ዝኾነ ዓይነት ፕላስቲክ ብፍላይ ዝረቂቕ ዓይነት ፕላስቲክ ከም መትሓዚ ንጥቀመሉ ንኸይንጥቀም ኣብ ዝኾነ ድኳናት ይኹን ኣብ ክሳይ ከይጥቀም ክልኩል እዩ ነዚ ርኢና ድማ ገለ ፍታሕ ከነምፅእ ኣለና ብዝብል ካብዞም ኣብ ከባቢና ደለው ኣብ ዝኾነ እዋን ክንረኽበሉ ንኽእል መንጪ ሓሲብና ነዚ ፕላስቲክ እዚ ንኣከባቢ ደይሓሲ ዝኾነ ጉድኣት ደይብሉ ኣብ ጥዕና ዘለዎ ርኢና ድማ ነዚ ፕላስቲክ ተሰሪሕና ኣለና ማለት እዩ እዚ ፕላስቲክ ክንሰርሖ ከለና መጀመርታ ቀንዲ ዝገበርናዮ መፅናዕታት እንጂነሩ ናብዚ መፅናዕታት ድማ ብዙሕ ምንጭታት ዝኾኑ ንፕላስቲክ ረኺብና ኢና ነዚ ሕና ሓሲብና ኣለና ፀሓይ ባሕሪ ኢልና ጌርና ዘለና ድማ ቀዳማይ ፀሓይ ባሕሪ ኣብ ኤርትራ ብዙሕ ይድርከብ ነዚ ብምርኣይ ድማ ቀንዲ ኣተኩሮና ኣብ ፀሓይ ባሕሪ ኮይኑ ካልኦት ነይሮም ካብ ወይ ካብ መግቢ ዓይነት ዝስርሑ ፕላስቲክ ነዚ ግን ምስትናትና መግቢ ክዋድሩና ስለ ዝኽእሉ ብዝብል ሓታ መንግስቲ ተመዲቡ እዚኦም ትሪዎም ዘለኹም መንእሰያት መጻኢና ኤርትራ ኣብዚኦም እያ ትምርኮስ ኤቭሪ ታይም ነዞም መንእሰያት ኣብዚ ኮሌጃት ዝፈርዩ ዘለው ካብዚኣቶም እቲ ተስፋናትና ነታ ንደልያ ንፅባሕ ክትኮነልና ንደልያ ኤርትራ ውፅኢት ናይዚኦም እያ ክትከውን ነዞም መንእሰያት እዚኣቶም ከምዚ ዓይነት ፕሮግራም ክርኢ ከለኹ ኣነ ልበይ ዘረስርሰኒ መደብ እንተሎሲ እዩ ሓንቲ ቪድዮ
ابز السوشيال ميديا وين كزوري يالو اول سعيد وين الواني ربزي سمعوا لنا ناي صباح إيرترا زريو منسيات نتصبح أفتصم كسانة زنبر حفاش تراي بلبونا زمعدو منسيات أفتصم ناي إيو تمسات زنبرو قال شعتي بيرتا كبو قنادم ما كم دك حنت ولادي تبحبار زنبرو مناسيات زركبو مدراو قدام حتين كم تايتا مزقورارس أم ماشين رتاتهم أما أكل برخة أواسيس كوينهم دفء زبلو دك إيرترا تاني حمني تران حلافن مفلايوم زتقو مخا مناسيات وقي حتى بيحا أبسرحهم تدربج الرام جزي بلومن تمناني هازمتت إنتر بتن تنابيلهم تنفاسا ملسوو كنت هلكت سكم تعدا السرحة ماكينة سلمت إيرتراويان مناسيات كوناتل تتصور جيرهم دو يبلوا كوتاس حتين بآمرون تتخردينو خمسلك خمس اللواوز فلطو مناسيات نحميتان وصلت لتن جزي زي بلوم نتعبيتن قبزنان نحسادان لقمت متن فتصم جزي زي بلوم سبري إيه فتبوتا حتيات يلن حتيات كتسرحلو تنفاز بجزي يلن يا كبر بريزيدنت أبزورور ما بعلو متيز كتاتلنا إذن برت معرينا إذ فلطو مسبولو ندما مستير مورالو مبريه اللي بغطمت حدم فرغان عقود أبا أمروي تسائلو بحفشة إذا فيديو زيا كتزورها بالسوشيال ميديا ريخ ما تهلو تخونيهم خمسة عينات فيديو كرخلوها بحلمك النبراي دلني يجن حدا معالتي بفلاي إيرترا كم زكت كون كم تخيل لما ناي مبزحتنا حلميو زي كالكي مثلا it's gonna happen one day ان توم سبات نزك أتسألي كم زعينت إيرترا خمسة خينا يا كترى كم درجة كنبز حينا تبلو سبصبغ رئيس خونكم سبصبغ أمتز خونكم أجوهم نقد ميت متمات انتهي مسلو معالتاوي نا إيرترا كفا حماغنا إيرترا تزخفة قدناتاتنا يا سمرا نعوناك أنا بري نعو بوست غابر زوعل سب يحزنن معالتو هيوتوس يحزنن نعي اتكمزناك أنا بري إيرترا خمسة خد كون اللي إيرترا خمسة خد كون يعيلو بوزيتيف كحاسب زوعل دما اتحادت حقي زوعل اتحادت ما قبل ينبر لذي you have to have a vision نمتعين تاكد كون يا إيرترا انتاكد مسألة إيرترا زون كمزي أنا زي فار فيتش دبلون روحوق زخدان ديو قال ما لاقن اسكت صبو نجار كتري صبو نجار كتحسب صبو نجار كقاتم يا بيرترا الكام ما نحسابون ون صبوغيو هذا معلت دما نحن أنت ليه بس هنا دكنا كم زي عينات أسمرة كم زي عينات مسوع كم زي عينات كالك كتماتاتنا إيرترا كقاتم مخانو هذا معلتي تكبار كونيزي بتنزل مقبار ناتكي ناتكا ناتي ناي كلنا حلافنة مخانون ناي كلنا استواز أنصرحن كحتة مخانو تنجنزب لنا نزيد ما يس نزيد مقبار دما انت وحده ناتنا اجام كنا بركد دلونات كلونا له لا يقبروا سبورت يقبروا دقف هابو حجز هابو كم وترو نعاقم متنيز بلنا حسين نغرب ايلو ما رساب زخودي مزيات ام تدر في الماء تقعد فكمي Thank you.